እዩ ንዓና ሆይ ሆይታ ፈኸራ። ዋጭ ዋጭ ቀዳሞ ዕንደራ ዓዘራ። እቲ ትማል ትማል ዘክሩ ዘክራ። ሓሊሎም እዮም ኩሎም ከጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ኣበይ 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 ኣበይ? ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ነበር ኮይኖም ሓሳቦም ተደልየ። ብሰዓት መዓልታት ክትምን ገላዩ። ብዝኣጎድዎ ሓዊ ነዲዶም ቆረዩ። ካብ ዝኽሪ ርሒቖም ቆንቂሮም በለዩ። ሕልፈት ህይወቶም ኣብ ኢድና እንድዩ። ሒደት እዮም ቁንጣሮ ኢሎም ዘነኣሱ። ኢዶም ሂቦም ሕጂ ዓንዮም ምስ ፈረሱ። ኣብ ኢድና እዩ ዘሎ ህላወ ትንፋሶም። ኣብ ኢድና እዩ ዘሎ ስራዮም ንፈውሶም። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኣብ ኢድና እዩ ዘሎ ተወዲኡ እዩ ጸወታ። ግብሪ እዩ ዝስዕር ካብ ዋጭ ዋጭ ሆይ ሆይታ። ይብል ኣሎ ጅግና፣ ይብል ኣሎ መሪ። ስቅ ጥራይ ዓቕሊ ቀሪቡ እዩ ክወዲ። ኣብ ኢድና እዩ ዘሎ ህላወ ትንፋሶም። ኣብ ኢድና እዩ ዘሎ ስራዮም ንፈውሶም። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኢድና እዩ ዘሎ ወሰኑ ማእከሉ። በረድ ጸሓይ ረፍዲ ዝበሉ ከምቲ ዘደየብናዮ ዋላ መሳቕሎ ኣውሪድና ምድርባይ ታይ ጸገም ኣሎ? ንጽናዕ ህዝበየ ዓቕሊ ተኣንጊትና ሓደ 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 ኣብ ጽላል ቅርዓትና። ኣብ ኢድካ እዩ ዘሎ ኣብ ኢድኩም ብሳላ ጽንዓት ደሚቑ ጸሓይኩም። ኣብ ኢድኪ እዩ ዘሎ ኣብ ኢድክን ብሳላ ዓቕሊ ደሚቑ ጸሓይኩም። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ልዑል ኣገዳስነት ዘለዎ ትሕዝቶታት ሒዝናልኩም ቀሪብና ኣለና። ክሳብ መወዳእታ ናይዚ መደብ ምሳና ክትጸንሑ ድማ ብኽብሪ ንዕድመኩም። ናይ ሎሚ ዕምቆት ዘለዎ ሓበሬታ ብዛዕባ ዞባና፣ ብዛዕባ ኣፍሪቃ፣ ገለ ክፋል ግን ብዓብዩ ናብ ዞባና፣ ሕልኽላኽ ናይቲ ዝግበር ዘሎ ኣካይዳ ኩሉ ግንጽልጽል ኣቢልና ክንሪኦ ክንፍትን ኢና። ኩሉ ኤርትራዊ ድማ ከስተውዕለሉን ክልብመሉን ዘለዎ ነገራት ክንርኢ ክንፍትን ኢና። ሓንጎልና ከፊትና ንስማዓዮ። ኤቭሪቲንግ፣ ኩሉ ነገር ክኸውን እዩ ወይ ጽባሕ ክኸውን ማለት ኣይኮነን፣ ግን ኣስተውዒልና ክንሪኦ ዝሕግዘና እዩ። ላይክ ግበሩ፣ ሼር ግበሩ፣ ሰፖርት ግበሩ ነዚ ቻነል፣ ነቲ ስራሕና። እቶም ከምኡ ትገብሩ ወትሩ ድማ ካብ ልቢ ነመስግነኩም። መጀመርያ በዚ ክንጅምር ኣዛራቢ ኮይኑ ዘሎ ነጥቢ ማለት እዩ። Up in the Middle East and American warplanes strike Iranian targets, the head of the US African Command, General Michael Langley, touched down in the landlocked Ethiopia, just days after touring the port of Berbera in Somaliland. Coincidence? Not likely. General Michael Langley, the outgoing head of US Africa Command, was in Addis Ababa last week. He met Prime Minister Abiy Ahmed and Ethiopia's top military and security officials, reaffirming AFRICOM's support for African-led security and praising Ethiopia's ኦኬ፣ ክልተ ሪፖርት ክበኩም እየ። እዚ ነገር እዚ ብዙሕ ሰብ ኣቃሊሉ ርእይዎ ኣሎ። እስከ ስምዑለይ ኣብዚ። አዛዥ የሆኑት ጀነራል ማይክል ላንግሌ አዲስ አበባ አቅንተው ከጠቅላይ ሚኒስትር አብይ አህመድና ከመከላከያ ሰራዊት ጠቅላይ ኤታማዦር ሹም ፊልድ ማርሻል ብርሃኑ ጁላ ጋር መወያየታቸው የፖለቲካውን ውሳኔ ወደ ተግባር ለመቀየር የተጀመረውን እንቅስቃሴ አረጋግጧል። ይህ አሰላለፍ በሌሎች ክስተቶችም የተደገፈ ነው። የአሜሪካ የውጭ ግንኙነት ኮሚቴ ከውስን ሳምንታት በፊት ባካሄደው ስብሰባ ላይ ኤርትራ የኢትዮጵያን ሉዓላዊ መሬት እንደያዘች መገለጹ ዋሽንግተን ለኢትዮጵያ ማንኛውም እርምጃ ሕጂ እዚ ነገራት እዚ ምናልባት በበይኖም ክትሪኦም ከለኻ እቶም ፍጻሜታት ኣብ በበይኖም ዝተገበሩ ዘይተሓሓዙ እዩ ዝመስሎ። But if you watch ወይ ከዓ connecting the dots ነቲ ኩሉ ኣብ ዝተፈላለየ ዝግበር ሓበሬታ፣ ብፍላይ ኣካይዳ ፖለቲካ ናይ ኣሜሪካ ጽቡቕ ጌርካ ተንብብ እንድሕር ኮይንካ ወይ እውን ዝርዳእካ ተኮይኑ፣ ልዑል ጥንቃቐ ዘድልዮ ነጥብታት ኢና ንርኢ ዘለና። And I really hope መንግስቲ ኤርትራ ነዚ ሲሪየስሊ ይከታተሎ ክህሉ ከም ዘሎ ድማ ምልክታት ኣለኒ። ግምት ናተይ ዘለና፣ ኣነ ውሽጣዊ ሓበሬታ መንግስቲ ኤርትራ ኣብዚ ምፅአ ዝነግር ኣይኮንኩን፣ ስለ ዘይፈልጦ። ካብቲ ኣነ ኣብ ፓብሊክ ዝሪኦ ሓበሬታታት ኣኪበ ግን እቲ ምንቅስቃሳት ነዚ ካውንተር ንምግባር ዝግበር ዘሎ ከርእየኩም እየ። ሓደ ካብዚ ዝብልዎ ዘለዉ እንታይ እዩ? ቅድሚ ዝተወሰነ ሰነት ናይ ኣሜሪካ እቲ ኮንግረሽናል ሂሪንግ፣ ሰነት ሂሪንግ ዝበሃል ዝነበረ ብዛዕባ ፎሬን ሪሌሽንስ ዝተገበረ ሓንቲ ውፅእቲ ሓሶት ዝኾነት ሓደገኛ ዘረባ ተዛሪቦም ነይሮም። እቲ ክምስክር ወይ እውን ከም ኤክስፐርት ኢሎም ዘቕረብዎ ሰራዊት ናይ ኤርትራ ኣብ ውሽጢ ኢትዮጵያ ከም ዘሎ፣ ከምኡ እውን ኣብ ሑመራን ምዕራብ ትግራይን ዝግበር ዘሎ ሰራዊት ኤርትራ ኢድ ከም ዘለዎ ሓንቲ ዓባይ ቦምባ ደርቢ ነይሮም። ሓሶት እያ እዚኣ ውፅእቲ። እቲ ዕላማ ግን ክርዳእኩም ዘሎ እቲ ሰነት ፎሬን ሪሌሽንስ ዝብሎ ዘረባ ምስቲ ወተሃደራዊ ስጉምቲ ምስቲ ፖለቲካዊ ስጉምቲ ናቶም ትርጉም ኣለዎ እዩ። እቶም ሰነት ዝበሃሉ ጠቕላላ ብዛዕባ ኣፍሪቃ ዘይፈልጡ ብዛዕባ ዓለም እውን ኣይፈልጡን እዮም። እቶም ኤክስፐርትስ ኢሎም ዘምፅዎም ድማ መብዛሕትኡ ግዜ ብሎቢይስትስ ናይ ካልኦት ሃገራት ዝተጠልፉ እዮም፣ ገንዘብ ዝኽፈሉ እዮም ወይ እውን ረብሓ ዘለዎም እዮም። ስለዚ ኣጀንዳ ኣለዎም። ሰብ ኣጀንዳ ድማ ነቲ ፖለቲካ ናይ ኣሜሪካ ሓበሬታ ይቕልቦ። እንታይ ዓይነት ሓበሬታ? ናይቲ ዝኸፈሎ ዝምቺ ሓበሬታ። ስለዚ ኤርትራ ኣብ መሬት ኢትዮጵያ ከም ዘላ ገይሩ ድርብያ ኣቢልዋ ነይሩ እቲ ዘረባ። ግን እዚኣ ኸ እንታይ ኢላ ነይራ? ብዝተኻለና መጠን እቲ ዞባ እቲ ናብ ሰላም ንክኸይድ፣ ዘይተደልየ ኩናትን ፀገምን ንኸይመፅእ ኩሉ ዓይነት ለውጢ ክንገብር ኣለና ዝብል ዘረባ ተዛሪቦም ነይሮም። እቲ ኮንፍሮንቴሽን ኣብ መንጎ ናይ ህወሓት ሓለፍቲ ዝነበረ ሽዑ ድማ ክሃድእ ከም ዘለዎ ተዛሪቦም ነይሮም። ኣብቲ ቅንያቱ ድማ ኣምባሳደር ናይ ኣሜሪካ እውን ከይዱ ነይሩ ናብኡ። ሕጂ እንታይ እዮም ዝብሉ ዘለዉ ኢትዮጵያውያን? ኣሜሪካ ኣብ ገለ ነጥብሲ ሰራዊት ናይ ኤርትራ ኣብ መሬት ልኡላዊ መሬት ኢትዮጵያ ከም ዘሎ ገሊፁ ነይሩ። ሕጂ ድማ ወተሃደራዊ እዚ ናይ ኣፍሪኮም ዝበሃል ናብ ኢትዮጵያ መፅዩ ምስ ፕራይም ሚኒስተር ናትና ተራኺቡ ኣሎ። እዚ ድማ ኤግዛክትሊ ምስቲ ኩናት ናይ እስራኤል ምስ ኢራን ትገብሮ ዘላ እሞ ድሕሪኡ ሑቲ ኣብ ከባቢና ክገብሮ ዝኽእል ንዑ ንካውንተር ንምግባር ንኢትዮጵያ ክሕግዝዋ ከም ዝደልዩ ዘለዉ፣ ምስ ኢትዮጵያ ሓደ ፕላን ገይሮም ከም ዘለዉ፣ ጋድ ፎርቢድ ወይ እውን ክኸውን ዘይንደልዮ ግን ጥንቃቐ ዘድልዮ እቲ እስራኤል ዝበሃል ሕጂ ኣብ ኩናት ተዳኺሙ ከም ዘሎ ንርኢ ኣለና። እንተወሓደ ዕረፍቲ ክገብር ክፍትን እዩ። የግዳስ እስራኤል ዝበሃል ክዕርፍ ከሎ ነቲ ናቱ ስራሕ ካልኦት ክሰርሕሉ ዝኽእሉ ኣጀንዳታት ክህብ ከም ዝኽእል ከዓ ምርዳእ የድሊ። ስለዚ ኢማራት ዝበሃል ነቲ ናይ እስራኤል ስራሕ ንስኹም ተደኺምኩም ኣነ ክቕፅለልኩም እኽእል እየ፣ ናይ ኣፍሪቃ ንዓይ ግደፉለይ ጥራይ ሽፋን ግበሩለይ ክብል ይኽእል እዩ። ኢማራት ድማ ንባዕሉ ፈረስ ኣለዎ፣ ኣቢይ ኣሕመድ ዝበሃል ዓቕሊ ፅበት ዘለዎ። ስለዚ ሕማቕ ክገብር ኣይክእልን እዩ፣ ሕማቕ ካልኩሌሽን ክገብር ኣይክእልን እዩ ክንብል ኣይንኽእልን ኢና። ጀነራሊ እዚ ንሪኦ ዘለና ብዙሓት ነጥብታት ኢና ኮኔክት ክንገብር ንፍትን ዘለና፣ but there is a good ground፣ ፅቡቕ ዝኾነ ምትሕሓዝ ዘለዎ ነጥብታት እውን እዩ። ሓንቲ ካብዚኣ ክትርዳእኩም ዘለዋ ግን ሓንቲ ብዚኣ ንፅርቲ ክትከውን ትደሊ፣ ኢትዮጵያውያን እቶም ንውግእ ዝጉስጉሱ ሚድያ ናቶም ድማ ናብ ኩናት ንምጉስጓስ ብኣቢ ተሓፂኦምን ዝምወሉን ዘለዉ ዝዛረብዎን ኣሜሪካ ትደልዮን ምሉእ ብምሉእ ሓደ ይብለኩም የለኹን። ኣሜሪካ እዚ ናይ ኣፍሪኮም ሓላፊ ናብ ኢትዮጵያ ዝኣተወ ብዓብዩ ጉዳይ ናይ ሶማልያ ክኸውን ከም ዝኽእልን ምስ ሶማሊላንድ ድማ ዲል ክገብሩ ይደልዩ ስለ ዘለዉ ሶማሊላንድን እንድሕሪ ክገብሩ ኮይኖም ማለት እዩ ንኢትዮጵያ ድማ ናብኡ ክትኣቱ ስለ ትደሊ ዘላ ኣብ ሶማልያ ድማ ኢትዮጵያን ኣሜሪካን ብሓደ ስራሕ ስለ ዘለዎም ንኣልሸባብ ንምምካት ሞር ብዛዕባኡ ክኸውን ከም ዝኽእልን ግን ኣሚን ካብቲ ንፈልጦ ድማ ናብዚ ናትና ገዛ ዕንደራ ክግበር ኣይክእልን እዩ ክንብል ከዓ ኣይንኽእልን ኢና። ስለዚ ዓቢ ሎቢ ይገብሩ ከም ዘለዉ፣ ደገፍ ንክረኽቡ ይፍትኑ ከም ዘለዉ ምግንዛብ የድሊ። እዚ ከዓ ብኩሉ መንገዲ ሓንቲ ኣርቲክል እቲ መንግስቲ ኣውፂእዋ ዘለውን ከርእየኩም። ቀጥተኛ ያልሆነ ድጋፍ እንደሰጠች ይቆጠራል። በዚህ መሃል ታዲያ አሁን እየተካሄደ ካለው ጦርነት ጋር በማይገናኝ መልኩ ኢትዮጵያ የቀይ ባህር መዳረሻን መልሳ እንድትቆጣጠር የእስራኤል ሚና እጅግ ወሳኝ መሆኑ ይበልጥ እየታየ ይገኛል። እስራኤሎች ኢትዮጵያን በቀይ ባህር ላይ ብቸኛና ዋነኛ አጋር አድርገው ይመለከታሉ። አልጀዚራ በአረብኛ ቋንቋ በቅርቡ ባሰራጨው አንድ ትንታኔ ላይ ሻዕቢያ ኢትዮጵያ ቀይ ባህር ላይ የራሳቸው ፍላጎት ያላቸው መንግስታት ጋር ሆና አሰብን ለመውሰድ ትመጣለች የሚል ስጋት ውስጥ እንደሚገኝ በግልጽ አስፍሯል። እዚህ ጋ ሁላችንም ላፍታም ቢሆን መዘንጋት የማይገባን ጉዳይ እኛ በታሪካዊ ጠላቶቻችን የተወሰደብንን የባህር በር መልሰን ማግኘት እንፈልጋለን። እስራኤል፣ አሜሪካ፣ ፈረንሳይ፣ ሩሲያ፣ ኤሚሬቶች ሁሉም የየራሳቸው ፍላጎት አላቸው። ፊልድ ማርሻል ብርሃኑ ሕጂ እንታይ እዩ እቲ ኩነታት ክርዳእና ዘለዎ? ንሳቶም ዝብልዎ ዘለዉ ናቶም ናራቲቭ እዩ፣ ናቶም ጎስጓስ እዩ። ግን ጸላኢኻ እንታይ ይዛረብ ኣሎ ምክትታል፣ ምስማዕ ኣገዳስነት ኣለዎ። ክትደሃል ወይ ክትስንብድ ማለት ኣይኮነን። እዚኣቶም ፕሮፓጋንዳ ምንፋሕ እዩ። ኢትዮጵያ ሚድያ ተጠቂምካ ሓሳባቶም ምግላጽ፣ ሕልምታቶም ምግላጽ ኣይስንፉን እዮም። ንሕና ግን ነዚ ካውንተር ክገብር ዝኽእል ሓበሬታ ክንህብ ክንክእል ኣለና። ምክንያቱ መንግስቲ ኤርትራ ኣብሶሉት ሳይለንስ ሂብዎም ስለ ዘሎ፣ ናቱ ኣካይዳ ኣለዎ። ግምታት ብዘለዎ መንገዲ ኩሉ ግዜ ድማ ዝተፈላለየ ዓይነት ዘረባ ይዛረቡ ኣለዉ። እዚ ከዓ እንታይ እዩ ሕጂ ሓደ ካብቲ መንግስቲ ናይቲ ኢትዮጵያ ኣውፅእዎ ዘሎ፣ Ethiopia's quest to access to the sea survival issue, not politics, PM Abiy Ahmed underscore። ስለዚ ኣገይን እዚ ናይ መንግስቲ ሓበሬታ ዘውፅኦ ዘሎ እዩ። እቲ ናይ ኣፍደገ ባሕሪ ሕቶ ዝበሃል ዘሎ ንሸፈጥ ወይ እውን ንካልእ ድራማ ከም ዘይኮነን፣ እቲ መንግስቲ ኣካል ናይቲ ፖሊሲ፣ ኣካል ናይ ህላዌ ሕቶ ከም ዝኾነ ገይሩ ይሸጦ ከም ዘሎን፣ እዚ ድማ ኣካል ናይ ህላወ ናተይ ናይ ናሽናል ሰኪሪቲ ብኡ ዝሕሎ፣ ናሽናል ኢንተረስት ናተይ፣ ረብሓ ናተይ ብኡ ዝሕሎ እንድሕር ኢልካ፣ ኩሉ ንክትገብር ድማ ድልውነት ኣለካ ማለት እዩ። The Prime Minister added that during the discussion, Prime Minister Abiy Ahmed underscored Ethiopia's unwavering aspirations for shared development and prosperity with its neighbors. The Prime Minister added that Ethiopia's peace and development will play a positive role in development of the region. Ethiopia is a big nation with a large blah, blah, blah። እቲ ብኣምሓርኛ ዝበሎ ብእንግሊሽ እዮም ዝነግርዎ ዘለዉ። ስለዚ they are ነቲ ነገር ሲሪየስ ከም ዝኾነ ገይሮም እዮም ዝዛረብዎ ዘለዉ። እንታይ ማለት እዩ እዚ? እቶም we are not backing down፣ ነዚ ነገር እዚ ክንገድፎ ወይ እውን ንድሕሪት ክምለስ መደብ የብልና ዘስምዕ ዘረባ ኢና ንሰምዕ ዘለና። They can ድሌቶም ክብሉ ይኽእሉ እዮም። እተን ሃገራት ነቲ ባሕሪ ዝውንና እንታይ ክገብራ እየን፣ እንታይ ክፍትና እየን፣ ንዐን ዝምልከት እዩ። ብሓፈሻ ሓንቲ ዘረባ ኣላ ኩሉ ግዜ ዝጥቀሙላ ንሳቶም። ንሕና ነዚ ኣፍደገ ባሕሪ እንተደይ ረኺብና ነቲ ዞባ ሰላም ክረክብ ኣይኮነን ዝብል ዘረባ በቲ ሓደ፣ ካልእ ድማ እንደልዮ ዘለና ድማ ክልተ ዘረባ ካብ ሓንቲ መልሓስ ኣብ ሓደ ግዜ ዘውፀን ኣብይ ኣሕመድ። ንሕና ዓባይ ሃገር ስለ ዝኾንና፣ ንሕና እንተደይ ጥዑምና ብዙሕ ህዝቢ ስለ ዝኾንና ነዚ ከባቢ ክንብክሎ ኢና ሓደ ይብል። ካልኣይ ድማ ንሕና ብሰላማዊ መንገድን ብዲፕሎማሲያዊ መንገድን ኢና ባሕሪ ንደሊ ዘለና። እዘን ክልቲአን ነገራት ክኸዳ ኣይክእላን እየን። ብሰላማዊ መንገዲ ትደሊ ተኮይንካ ብሰላማዊ መንገዲ ኢኻ ትሓትት። ኣገባብካ ኣለዎ። ብሓይሊ ትደሊ ተለኻ ካብ ሓይሊ ኢኻ ትደሊ። ንሳቶም ግን ብሓይልን ብሰላም ኢና ንደሊ ዘለና፣ ብሰላም ንደልዮ ዘለና ድማ ብናትና ኮንዲሽንስ፣ ንሕና ከም ንእዝዘኩም ጌርኩም ሃቡና እዩ ዝብል ዘሎ። እምበር ብሰላም ክትሓትት ከለኻ ድኳን ከይድካ ክንደይ እዚ ንብረት እዚ ትብሎ፣ ክንድዚ ክብሉኻ እዮም። ሕቶ ናትካ ስለምንታይ ከምኡ ኢልካ ኢልካ ምስ ሰብ ኣይትበኣስን ኢኻ። የዋፃእካ ድያ የዋፃእካን እዩ ትሕቶ። የኽስበካ ድያ የኽስበካ፣ ደየኽስበካ እንተኮይኑ 100 እንድሕር ኢሉካ ምናልባት 50 ክትብል ትኽእል ኢኻ ንዓኻ ዘኽስበካ። ዋጋ ንዓኻ ዘኽስበካ ክትፅውዕ ክትክእል ኣለካ። ስለምንታይ 100 ፀዊዕካ ኢልካ ነቲ በዓልቲ ድኳን ክትዛረቦ ወይ እውን ከተፈራርሆ ካልእ ኣርእስቲ እዩ ማለት እዩ። ስለዚ እዚ በዚ መንገዲ ንረኣዮ። ክልተ ነገር ከርእየኩም እየ። ኣፍ ደገ ባሕሪ ድዩ ዝደሊ ዘሎ እዚ ሰብ እዚ ወይስ ተንኮል እዩ ሓሲቡ ዘሎ? መጀመርያ ኤርትራ ሼር ዝገበርዋ ክንርኢ ኢና። ብፐርስፔክቲቭ ናይ ኤርትራ ክንሪኦ ከለና እቲ ሓበሬታ ኣብዚ ሓንቲ ኣርቲክል ፅብቕቲ ወፂኣ ኣላ። እታ ኣርቲክል ድማ The Horn of Africa states why no maritime nation gives up its waters፣ ኦፕን ኤዲቶሪያል ክንብሎ ንኽእል ኢና። ካብ ሓደ ኣብ ዩሮ ኤሽያ ቪው ዝብል ዝወፀ እዩ። ዶክተር ሱሌማን ወልዋሕድ ዝብል፣ ዋልሓድ ዝበሃል ዝፀሓፎ እዩ። ኦኬ፣ ባይ ዘ ወይ ነዛ ፅሕፍቲ እዚኣ ሚኒስተር ሓበሬታ ሃገረ ኤርትራ ኣቶ የማነ ገብረ መስቀል እውን ሼር ገይርዋ ነይሩ። ስለዚ እዚ ኣገዳሲ ነቲ ኩነታት፣ ነቲ ዘሎ ህልው ኩነታት ክገልፅ ዝኽእል እዩ። ነቲ ኩነታት ክርዳእካ ዝደሊ እንተኮይንካ ኬድካ ኣንብቦ ኢሎም ሪኮሜንድ ገይሮም ነይሮም። ሕጂ ቁሩብ ንውሕ ዝበለ ስለ ዝኾነ እቲ ኣርቲክል ሳማራይዝ ገይረያ ኣለኹ ኣነ። መጀመርያ እንታይ ዝብል ሜይን ፖይንት ናይቲ ኣርቲክል ክንዛረብ ከለና ማሪታይም ሶቨሬኒቲ፣ ኣፍደገ ባሕሪ ልክዕ ከም መሬት ናትካ እዩ። ምናልባት ቁጠባኻ ንላዕሊ ምስ ከድካ ሽርክነታት ክትገብር ትኽእል ትኸውን፣ ግን ኣብ ከም ዞባ ቀርኒ ኣፍሪቃ ዘሎ ቦታ ኮይንካ coastal nations like Somalia, Eritrea, Djibouti fiercely protect their waters due to their role in global trade, fisheries and potential offshore resources like oil and gas። ስለዚ ኣፍደገ ባሕሪ ልክዕ ከም መሬቶም ብፍላይ ኣብቲ ቀርኒ ኣፍሪካ ተኣንፋፊ ዞባ ነፍሲ ወከፍ ሜትሮ፣ ነፍሲ ወከፍ መሬት፣ ነፍሲ ወከፍ ሃገር ብጥብቂ ክሕልዋ እዩ ዝደሊ። ስለዚ ኣፍደገ ባሕሩ ወይ ጸጋታቱ ንኻልእ ሃገር ከረክብ ወይ እውን ንሓዋሩ ንኽጥቀመሉ ንክህብ ድልውነት የብሉን። ከካሪ ይኽእል ይኸውን። ጅቡቲ ኣካርዩ ዘሎ እኮ ኣሜሪካ ከም ድሌቶም ክገብሩሉ ኣይኮኑን። ተኻርዩ ወርሓዊ ከፊሎም ነቲ ቦታ ይጥቀምሉ ኣለዉ። ማዕድናት ከውፅኡ ግን ኣይክእሉን እዮም። ወይ ካልእ ሪሶርስ ናይቲ ዓዲ ይወስዱ ወይ ዓሳታት ይገፉ ኣለዉ። ናይ ሰኪሪቲ ቦታ ኣለዎም፣ ሓይሊ ባሕሪ ኣለዎም፣ ኣብኡ ሰራዊቶም የሰልጥኑ፣ ካልእ ሰርቬሊየንስ ገለገለ ይገብሩ። ኣብይ ኣሕመድ ናቱን ካድረታቱን ዝብልዎ ግን ዓሳ ክንገፍፍ፣ ገለ ክንገብር፣ ገለ ክንገብር እዮም ዝብሉ። ስለዚ this is another፣ እቲ ናቶም ዴሉዥን ህውተታ እዩ፣ ናብ ካልእ ዝኸደ እዩ። ናይ ካልእ ጸጋታት መሬት ንሕናሲ ንኢትዮጵያ ከድናሲ መሬት ሃቡና ክንሓርስ ማዕረይኹም፣ ንዓኹም ብዙሕ መሬት ስለ ዘለኩም እዚ መሬት ሃቡና ንሕና እውን ክንሓርስ ንደሊ ኢና ክንብል ኣይንኽእል ኢና። ጀስት ኣብ ባሕርና ዘሎ ሃብቲ ድማ ኣምላኽ ንዓና ዝሃበና እዩ። ንሕና ድማ ኢና ንጥቀመሉ። መዓስ ንጥቀመሉ? ምስ ጠዓመና፣ ምስ ማዕበልና። ሎሚ ስለ ዘይጠዓመና፣ ሎሚ ጽቡቕ ስለ ዘየለና፣ መጺእኹም ንስኹም ውሰድዎ፣ ንሕና ኣየድልየናን እዩ ዝበሃል ነገር ግን የለን ኣብ ዓለም። ዘየለ ነገር ከዓ ኣይግበርን እዩ። ሓደ። ካልኣይ፣ Ethiopia's quest for sea access. Ethiopia's landlocked status drives its pursuit of port access, but its MOU with Somaliland violates international law, escalating tensions with Somalia and threatening regional stability. እዚ ኣፍ ደገ ባሕሪ የብልናን ኢልካ ብሓይሊ ወይ እውን ዘይሕጋዊ ዓለም ለኻዊ ሕጊ ጥሒስካ ምስ ሶማሊላንድ ሓደ ዞባ ናይ ሶማልያ ልኡላዊ ሃገር እናበልካ እሞ ኸዓ ኣፍሪካን ዩኒዮን ኣንጊድካ መደበር ናይ ኣፍሪካን ዩኒዮን ኮንካ ቀዳማይን ወሳንን ሕጊ ናይ ኣፍሪካን ዩኒዮን ድማ ነቲ ናይ ሃገራውነት ልኡላውነት ከተኸብር ኣለካ፣ ግዝኣታዊ ዶብን ከተኸብር ኣለካ ዝብል ንዑ ጥሒስካ ምስ ሓደ ስተይት ርክብ ምግባር እዚ ነፍሱ ዝኻለ ጌጋ እዩ። ድሕሪ ምስ ሶማሊላንድ ክትገብር ተኮይንካ መጀመርያ ሶማሊላንድ ሃገር ክትከውን ኣነ ክድግፍ እየ ክትብል ትኽእል ኢኻ። ንባዕሉ እሱ ኣብ ፖለቲካ ናይ ካልኦት ሃገራት ኢድካ ምእታው እንድዩ፣ ግን ካልኦት ሃገራት ካይገብርዎ ስለ ዘሎ ከምኡ በለ። እዚ ግን ጥር ኢሉ መጀመርያ ዲል እዩ ክገብር ፈቲኑ። እዚ ኸዓ ነፍሱ ዝኻለ ፀገም ዝፈጠረ እዩ። ስትራቴጂክ ዋተርዌይስ ንኣብነት እቲ ቀርኒ ኣፍሪቃ ዝበሃል ሆርን ኣፍሪካ ስቴትስ ዝበሃላ ወይ ከዓ ሪጅን 4700 ኪሎ ሜትር ኮስታል ላይን ዝኸውን ኣሎ። እዚ ድማ ኣብ ቀይሕ ባሕርን ጋልፍ ኦፍ ኤደን ከምኡ ድማ ኢንዲያን ኦሽን ኣለዎ። ከባቢ 20 ፐርሰንት ናይ ግሎባል ትሬድ and 11 percent of hydrocarbon trade, making it its geopolitical hotspot። ስለዚ ንንግዲ ዓብዪ ኣገዳስነት ዘለዎ ዞባ ከም ምዃኑ ክንፈልጥ ክንክእል ኣለና። Regional cooperation needed. Instead of conflict, the Horn Africa states should form a cooperation framework to manage maritime resources, enhance security and develop a blue economy, example fisheries, tourism, blah, blah. So እንታይ እዩ ዝብል ዘሎ? ብሓፈሻ ሰፊሕ ዝኾነ ኣፍ ደገ ባሕሪ ከም ዘሎን ንኩላቶም ክኣክል ዝኽእል ምዃኑን ብሓደ እንተሰሪሖም ንግዲ ዓቢ ናይ ንግዲ ናይ ቁጠባ መስመር ኣብ ልዕሊ ክንዲ ዝኾነ እተን ሃገራት ብሓደ ክሰርሓ እንተዝኽእላ ይብላ ኣሎ። ምስ መን እሞ ክሰርሕ? ቀዳመይቲ ስጉምቲ ኤርትራ ዝገበሩ እኮ ትራይላተራል ወይ ከዓ ሰለስቲኦም ሓደ ዓይነት ረብሓ ሶማልያ፣ ኤርትራ፣ ኢትዮጵያ ብሓደ ኮይኖም ሓደ ስሉሳዊ ክዳን ኣቑሞም ጅቡቲ ምተፀንበረት ነይራ፣ ሱዳን እውን ምተወሰኸት ነይራ ምስ ግዜ። ኣብ ከምኡ ከይተበፅሐ ግን እቲ ኣቢ ዝበሃል ካልኦት ዘወርቲ ስለ ዝነበርዎ እቲ ኩነታት ኣይቀፀለን። እዚ ሕጂ ተበፂሑ ዘሎ ክራይሲስ ድማ ኣትዩ ኣሎ። ስለዚ ውፅኢት ናይዚ ኩሉ ሕጂ ኣቢ ዝገብሮ ዘሎ ፀገም ድማ እንታይ ዝፈጥር ዘሎ ኢሎም? Foreign powers, example China, USA and UAE, exploit regional disunity። እቲ ሕብረት ዘይምህላው ንካልኦት ሓይልታት፣ ንዓለም ለኻዊ ሓይልታት ከምኡ እውን ናይ ዞባዊ ሓይልታት ክኾኑ ዝደልዩ ኣፍ ደገ ብምኽፋት ነቲ ቦታ ዶሚኔት ገብርዎ ኣለዉ። Risk of conflict, Ethiopia's aggressive rhetoric and actions, including threats of force, risk plunging the region into war, disrupting trade and development። ስለዚ እቲ ናይ ኣብይ ኣሕመድ ዝገብሮ ዘሎ ታህዲድ፣ ዕግርግር ናይ ውግእ ቋንቋ፣ ናይ ምፍርራህ ቋንቋ ነቲ ዞባ ኣብ ክወፆ ዘይክእል ሽግር ከእትዎ ከም ዝኽእል እዩ ዝንገር ዘሎ። ስለዚ ብሓፈሻ እቲ ዘለናዮ ኩነታት ክሳዕ ክንደይ ከቢድ ከም ዝኾነ ዝገልፅ ሓበሬታ ኢና ንርኢ ዘለና። ብዙሕ ሪስፖንስ ክወሃበላ ርኢና ኣለና። ኤርትራውያን ብዙሓት ሪስፖንድ ገይሮምላ፣ ነቲ ሓሳብ እውን ኣብ ዝተፈላለየ መንገዲ ክገልፅዎ ርኢና ኣለና። ኣብይ ኣሕመድ ግን ምስ ኤርትራ ሽግር ዳ እዩ ዝደሊ ዘሎ እምበር ኣፍ ደገ ባሕሪ ኣይኮነን ዝደሊ ዘሎ። Do you know why? እዚኣ ራዩለይ። ነዚኣ እንተሪኢኻ እዚ ሰብ እዚ ኣብ ኤርትራ ሽግር ይደልዩ ዘሎ እምበር ኣፍ ደገ ባሕሪ ወደብ ኣይኮነን ደልዩ ዘሎ። ንምንታይ ይብለኩም ኣለኹም? The UAE has signed a 3 billion deal to build a railway linking Berbera port in Somaliland to Ethiopia, a strategic lifeline for a landlocked Ethiopia and a major boost for Berbera as a Red Sea hub. Rail construction hasn't started yet, but planning it well underway. ስለዚ ኢማራት ካብ ወደብ ናይ በርበራ ናይ ሶማሊላንድ ማለት እዩ ዝብገስ ናይ 3 ቢልዮን ዶላር መንገዲ ባቡር ናብ ኢትዮጵያ ዝኸይድ ክሰርሕ ምዃና ነጊራ ኣላ። እዚ ማለት እዚ ኢፌክቲቭሊ ካብ ጅቡቲ ዝግበር ዘሎ ንግዲ ገለ ክፋል ናቱ ናብ በርበራ ክኸይድ ምዃኑ፣ ናብ ሶማልያ ክኸይድ፣ ናብ ሶማሊላንድ ክሰግር ምዃኑ ውሱን እዩ። እንታይ ይገብር ኣሎ ኣብይ ኣሕመድ ኢለኩም? ካብ ለማ እቲ ላሙ ዝበሃል ወደብ ናይ ኬንያ ብታሕቲ ናይ ደቡብ ኢትዮጵያ ዝኣቱ ሽዱሽተ መስመር ዲ ኣርባዕተ መስመር ዘለዎ ሃይወይ ይሰርሕ ኣሎ። ስለዚ ኣፍ ደገ ባሕሪ ብጅቡቲ ጥራይ ዘይኮነ ዳይቨርሲፋይ ገይሩ ኣሎ። ሑቲ ሽግር እንተገይሮም ዝብል ዘሎ ሓሳዊ እዩ። ሑቲ ሽግር እንተገይሮም ንኤርትራ እዩ ሽግር ክኸውን ዝኽእል ወይ ቀይሕ ባሕሪ። ምክንያቱ ንሱ ብህንዳዊ ውቅያኖስ ብኬንያ ክመፆ ዝኽእል መስመር ይሰርሕ ኣሎ። ሕጂ ድማ ካብ ጅቡቲ ወፂኡ ናብ ሶማሊላንድ ይኸይድ ኣሎ። ምክንያቱ በርበራ ብኢማራት ስለ ዝቆፃፀርዎ ኢማራት ዝበልዎን ዝኣዘዝዎን እዩ ዝገብር። ናብ ኤርትራ ዝጥምት ዘሎ ኣፍ ደገ ባሕሪ ስለ ዝደለየ ኣይኮነን። ምክንያቱ ኣብ መንጎ ዓሰብን ጅቡትን ፍልልይ የለን። እንታይ ዳ ዝደሊ ዘሎ? ብሓይሊ ንኤርትራ ደንዲኑ ናይ ካልኦት ኣጀንዳ እውን ስለ ዝኾነ ኣብ ኤርትራ ዕንደራ ክገብር እዩ ዝደሊ ዘሎ። This has to be very clear. ኮኦፐሬሽን፣ ሓበራዊ ረብሓ፣ ሓበራዊ ሽርክነት ከም ዘይደሊ ዘሎ በዚ ኢኻ ትፈልጥ። ምስ ኢማራት በፍንጫ ዲል ንኢማራት ከኽስብ ዝኽእል ዲል እዩ ዝገብር ዘሎ። ተረዲኹም ኣለኹም? ምስ ኤርትራ ዝደሊ ዘሎ ግን ዝኾነ ዲል ከም ዘይደሊ ዘሎን ብሓይሊ ኣብ ኤርትራ ዕንደራ ክገብር እዩ ዝደሊ ዘሎ። ስለዚ እዚ ፈላሊኻ ምርኣይ ሓንቲ ፅብቕቲ ፖስት ገይሮም ነይሮም። ስለዚ እንታይ እዮም ክገብሩ? ነቲ መገዲ ባቡር ካብ በርበራ ተበጊሱ ንዝተወሰነ ምስ ከደ ምስቲ ካብ ጅቡቲ ዝብገስ ዘሎ ኮኔክት ክገብርዎ እዮም። ሽዑ ናብ ኣዲስ ኣበባ ክኸይድ እዩ። ስለዚ ኣገይን ናይ ኤርትራ ንኻልእ ወተሃደራዊ ዕንደራን ንኻልኦት ሃገራት ኣሕሊፉ ክሸጦን ብኡ ኣታዊታት ንክገብር እምበር ወደብ ናይ ኤርትራ ንክጥቀም ዘለዎ ባህጊ የብሉን። ስለምንታይ ከምኡ ንብል ኣለና? ኣብ በርበራ ሚልዮናት ክሳብ ቢልዮን ዝትመን ነቲ ወደብ ፅገና ኢማራት ኢንቨስት ገይራ ኣላ። እዚ ገንዘብ እዚ ካበይ ክምለስ? ኢትዮጵያ ብኡ እንተመፂኣ እያ። ኣብ ኤርትራ ክመፅእ ከሎ ሓድሽ ወደብ ተፀጊኑ እቲ ንግዲ ናብኡ እንድሕር ከይዱ ኢማራት እዚ ኩሉ ገንዘብ ትኸፍሎ ዘላ ናብ ኤርትራ ከይዱ እቲ ንግዲ መሊሱ ክመቓቐል ኣይደልዩን እዮም። ስለዚ ናብ ኤርትራ ካልእ ሕማቕ ኣጀንዳ እምበር ናይ ሽርክነት ብሓደ ክንለምዕ ዝበሃል ሓሶት ምዃኑ በዚ ትሪእዎ ኣሎ። That's why ኤርትራ ምስ ትግራይ ዝገብሩ ዘሎ። ካልኣይ ድማ ንኣምሓራን ንተጋሩን ዘየርብሕ ስለ ዝኾነ እዚ የርብሖ እዩ ንዑ። ኣምሓራ ብኤርትራ ወደብ ተተገይሩ ብፍላይ ድማ ብባፅዕ እንድሕር ኮይኑ ተጋሩ እዮም ዝረብሑ፣ ኣምሓሩ እዮም ዝረብሑ። ኦሮሞ ኣይኮኑን ወይ ካቲ ኦሮሙማ ዝብሎ ዘሎ ኮንሰፕት ናቱ ኣይረብሕን እዩ። ንዕኡ ዘርብሖ ብኬንያ ዝመፅን ብሶማሊላንድ ዝመፅን ካብ ጅቡቲ ዝመፅን እዩ ነቲ ናይ ኦሮሚያ ወይ እውን ነቶም ናይ ደቡብ ዘርብሖም። ስለዚ ካብ ሰሜን ዝመፅእ ነቶም ህዝቢ ሰሜን ስለ ዘርብሕ ንሱ ናይ ቢዝነስ ክኸውን ኣይደልዮን እዮም። ካብ ነዊሕ ድማ ዝሓስብሉ ዝነበሩ እዮም። ስለዚ ነገራት ፅቡቅ ገይሩ ክርዳኣና እንድሕር ክኢሉ እቲ ኣጀንዳ ክሳዕ ክንደይ ከቢድ ምዃኑ ክርዳኣና ክኽእል ኣሎ። ኤርትሪያን ፕረስ ዝፀሓፎ ነይሩ እዚ። እዚ ሕጂ መንገዲ ባቡር ዝበሃል ዘሎ ፅቡቅ ነገር ምዃኑን ተስፋ ዝህብ ከም ዝኾነን ንኢትዮጵያን ንሶማሊያውያን ከርብሕ ዝኽእል እዩ። However, it's worth noting that a similar project was offered by the UAE in 2018 to connect Eritrea's Assab port to Ethiopia. Yet, less than 2 years later, Ethiopia rejected it, seeking to control the port for military purpose related to its envisioned Kushite empire. Now they are beating their chests, declaring that they will annex the Eritrean port by force. Well, someone should present the Ethiopian so-called Nobel Peace Prize winner Prime Minister Abiy with the UN Charter, which explicitly prohibits the threat to use or force against the territorial integrity. እንታይ ዝብል ዘሎ? እዚ ሕጂ ኢማራት ካብ ሶማሊላንድ ናብ ኢትዮጵያ መንገዲ ባቡር ሃኒፃ ምስ ዶብ ክትገብሮ ኢላ ሓሳብ ኣንቂዳቶ ዘላ ኣብ 2018 ካብ ዓሰብ ክትገብሮ መደብ ገይራ ከም ዝነበረት ይዝከር። እንተኾነ ምስ ኤርትራ ስለ ዘይተሰማምዑ ኣብቲ መስርሕ ከምኡ ኣብይ ኣሕመድ መንገዲ ፅርግያ ነዊሕ ፅርግያ ከም ዝሰርሐ ናብቲ ናብ ዓሰብ ገፁ ንነዊሕ ኪሎ ሜተራት እውን ፅርግያ ከም ዝሰርሐ ይዝከር። ኤርትራ ድማ ክሳብቲ ከባቢ ዶብ ፅርግያ ሰሪሓ ነቲ ወደብ እውን ማሽነሪታት ኣእትያ ክትፅግኖ ከም ዝፈተነትን ድሕሪኡ ኣብይ ተገይሩ ካልእ ምኽሪ ስለ ዝሃብዎ ኣክንዲ ብሰላም ብንግዲ ዝገብር ብሓይሊ ንኣፍ ደገ ንዓሰብ ምጉባጥ ዝብል ሕልሚ ገይሩ ከምቲ ዝበልኩኹም ናብ 2021 ኩናት ክግበር ከሎ ኣብቲ ኤርትራ ትሕግዘሉ ኣብ ዝነበረት ንዑ ተገምጢሉ ንኤርትራ ንክሃርምን ንኤርትራ ንኸጥቅዕን ንኤርትራ ወሪሩ ኣፍ ደገ ባሕሪ ከም ድሌቱ ክገብር ዝሓስብ ዝነበረ ተመን ከም ዝኾነ ርኢና ነርና። ስለዚ ንሶማሊላንድ ከምኡ ክገብራ ይብለኩም እዩ። ምክንያቱ ካብኡ ዝዓቢ ቦስ ስለ ዘላው ኢማራት ዝበሃል ስለ ዘሎ እሱታት ክገብር ዓቕሚ የብሉን። እቲ እንኮ ኣብ ልዕሊ ኤርትራ ሸይሸይ ዘብሎ ዘሎ ብናቱ ኣተሓሳስባ ኤርትራ ምስ ዝኾነ ይኹን ሱፐር ፓወር ዓቢ ዲል ከም ዘይብላ ስለ ዝፈልጥ እዩ። እዚኣቶም ብኸምኡ ጥራይ ዝርድኦም፣ ኢትዮጵያውያን ብኸምኡ እዩ ዝርድኦም። ኣሚን ጅቡትን ኤርትራን ወታደራዊ ዓቕሚ ናተን ዝወዳደራ ሃገራት ኣይኮነን። ጅቡቲ ኣብ ሰከንድ ክወርዋ ይኽእሉ እዮም። ንኤርትራ ግን ተዋጊኦም ክስዕርዋ ይክእሉ፣ ግዜ ክኸስሩ ተዘይኮይኖም ኣብ መወዳእታ ድማ ዕንወት ክፈጥሩን ተፀኒሑ ድማ ካብ ኩርሲ እውን ክፍንቀል ከም ዝኽእል ይፈልጥ እዩ። ግን እቲ ከምዚ ዝገብሮም ዘሎ ድንደና እዩ። ፖለቲካሊ ፀብለልትነት ኣለና፣ ዲፕሎማቲካሊ ፀብለልትነት ኣለና። ዝገበርና እንተገበርና ዓለም ኣይትኹንንና ኣይትእግደና ዝብል እምነት ስለ ዘለዎም እዩ። ኣነ I think ናይ ብሓቂ ዘቆጥዓና ነዚ ክርኢ ከለኹ እዚ ናይ ብሓቂ ኣብ ልዕሊ ኤርትራ ዘሎ ግጉይ ኣጠማምታ ናይ ዓለም ዝፈጠሮ ወይ እውን ዝሃቦም ኣድቫንቴጅ ወይ ጸብለልትነት እዩ። ከም ኤርትራዊ እዚ ክሕመካ ይግባእ። ኤርትራ ዝኾነ ይኹን ዓለም ለኻዊ ሕጊ ትጥሕስ የላን። ኣብዚ ግን ንሳቶም በቲ ዘለዎም ዲፕሎማቲክ ክላውት ዘለዎም ተቐባልነት ብደረጃ ዓለም፣ ገለገለ ሰብ ኣሎ ኢትዮጵያ እንታይ ኣሎ ከዳሚት ሃገር ገለ ኢሉ ከምኡ እንድዮም፣ ከምኡ እዮም። ግን ዘለዎም ኩነታት ንጸላኢኻ ዘይምንዓቕ፣ ንጸላኢኻ ኣትሒትካ ዘይምርኣይ። ገለገለ ሰብ ኤርትራዊ ኣሎ ኮምፕሊትሊ ኢትዮጵያ ፋሕፋሕ ዝበለት ሃገር ትርጉም ዘይብላ ገይሩ ዝወስድ። ኢትዮጵያ እብለኩም ኣለኹ ዋላ ንክትፈርስ 2 ሰዓት ተሪፍዋ ከሎ ጽልዋ ኣለዋ ኣብ ዓለም። 2 ሰዓት እየ ዝብለኩም። ናይ 1991 ኩነታት ተዘኪርኩሞ፣ ክሳብ 3 ወርሒ እቲ ኣዲስ ኣበባ ዝበሃል ስርዓት ክሳብ ዝወድቕ ኢትዮጵያ ትፈርስ ኣይትመስሎም ነይሩ። ኢንተርቪው ናይ ኮሄን፣ ሄርማን ኮሄን ስምዕዎ። ብፍጹም ኢትዮጵያ ትፈርስ ኣይመስሎም ነይሩ። እዚ ኸ ንምንታይ እዩ? ናይ ኣሜሪካ መራሒ ምስ ሕብረት ሶቪየት ንዝሰርሕ ዘሎ መንግስቲ ሃይለማርያም እዩ። ክወድቕ ፍጹም ኣይደልዮን ነይሩ። ስለዚ ናይ ኢትዮጵያ ጽልዋ ኤርትራውያን ብትኽክል ተተረዲእና ጥራይ እዩ ትኽክለኛ ስጉምቲ ክንወስድ ንኽእል። ኣብዚ ደገ ኮይንካ ስቕ ኢልካ እዚኣ እኮ የለን፣ ኢትዮጵያ እኮ መይቱ እዩ ገለ መይቱ እዩ፣ ብጣሽኑ እያ ለንቀነ ጥራይ ብቢልዮናት ገንዘብ ክንሕግዘካ ኢና ይብልዎ ኣለዉ። ኣሚን ኢማራት 3 ቢልዮን ኢንቨስት ክገብረልካ ይብልዎ ኣለዉ። So there is a lot of infusion ዝእትውሉ ዘለዉ ንኸይመውት። እንታይ ማለት እዩ? እዚ ሓይሊ እዚ ከምቲ ዘለዎን ከምቲ ዝሕገዞን ዓቕሚ የብሉ ንሪኦ ኣለና። ግን ንዒቕካ ምርኣይ ዘየለ ዘረባታት ምዝራብ ግን ትኽክል ኣይኮነን። ከም ኤርትራዊ ትኽክለኛ ስእሊ ክህልወካ ኣለዎ። ክንፈርህ ኣለና ገለ ማለት ኣይኮነን። ኢትዮጵያ ኩሉ ግዜ ከምዚኣ ነይራ፣ ግን ትኽክለኛ ስእሊ ናይ ኢትዮጵያ ንጸላኢኻ ከም ኩነታቱ ክትሪኦ ኣለካ። ኣሽካዕላል ክጻወት ጽቡቕ ኣይኮነን። ኦፍኮርስ ንሕና ኣይኮንና ነቲ ኩናት ወይ እውን ነቲ ፖለቲካ ንመርሖ፣ ግን ኣነ ህዝቢ ኤርትራ ኦብጀክቲቭሊ ብዝተኻእለኒ መጠን ነቲ ፋክትስ ክነግረኩም እየ ዝደሊ። ዘየድሊ ስምዒትኩም ኣብ ውሽጥኻ ከምዚ ብራቮ ክስምዓካ ኢለ ዘይከውን ሓበሬታ ሂበካ ክብለካ ኣይክእልን እየ። ኣነ ዘንብቦ ዘለኹ ሓበሬታ ኢትዮጵያ ኣድቫንቴጅስ ኣለዎም። እቲ ኣድቫንቴጅስ ድማ ንስኹም እውን ትርእይዎ ኣለኹም፣ ትሰምዕዎ ኣለኹም። ሕጂ እቶም ፖለቲከኛታት ከመይ ኢሎም ከም ዝቀያየሩ ምስ ግዜ ድማ ሓንቲ ኣብነት ክበኩም እየ። Please watch this one first. እዚኣ ስምዑለይ። ንምርካብ ትገብሮ ዘላ ጉያ ኣወንታዊ ምላሽ ክትረክብ ደፊኣ ክትሕዞ ምዃና ዝገለጸት ነበር ፌደሬሽን ኢትዮጵያ ኬርያ ኢብራሂም፣ መንግስቲ ኢትዮጵያ ዘልዕሎ ዘሎ ሕቶ ድጋፍ ኣስሚዓ ኣላ። ህወሓት ካብ ኣባልነት ምስ ሰጎጓ ብሚድያታት ኣብ ልዕለይ ክሕደት ተፈጺሙ፣ ኣነ ተኻሒደ እምበር ኣይከሓድኩን ክትብል ኣብ ህወሓት ዘለዉ መራሕቲ ዝገብርዎ ዘይሕጋዊ ምንቅስቓሳት ክትትንትን ዝጸንሐት ኬርያ ኢብራሂም፣ መንግስቲ ፌደራል ኣብ ልዕለይ ፈጺሙ ክትብሎ ዝጸንሐት በደላት እውን ካብ ምዝራብ ኣይተቖጠብናን። ኣብ ሓያል ረጽሚ ኣብ ዘለውሉ ሕዚ ሰዓት ትልዕል ኢላ ድማ፣ ሕቶ ወደብ ባሕሪ ወሳኒ እዩ፣ ንሕና እንተዘይሓተትና ቀጻሊ ትውልዲ ዝሕዞ ዕማም እዩ ክትብል እውን ተሰሚዓ ዘላ። ዘረባ ኬርያ ኢብራሂም ንምንታይ ሕዚ ከምዚ ክትብል ደልያ ዝብል ሕቶ ዘጻሕተረ እንትኸውን፣ መንግስቲ ብልጽግና ናብ ስልጣን ዘምጽኦም ዘለዉ ነባራት ኣባላት ህወሓት ዝኾኑ፣ ብፍላይ ድማ ምስታ ውድብ ቂምን ድጋፍን ዘይብሎም ኣብ ጎኑ ከሰልፍ ዝመረጸ ይመስል። ኣብ ጎኒ መንግስቲ ፌደራል ከም ንሪኦ ዘለና ብዝተፈላለየ መንገዲ እቶም ናይ ቀደም ናይ ህወሓት ሓለፍቲ ዝነበሩ፣ ኣብ ህወሓት ድማ ሕጂ ዘየለዉ፣ ምስ ህወሓት ዘይምህላው ጥራይ ዘይኮነስ ደይመደይ ኢሎም ኣብ ጎኒ ኣቢ ኮይኖም ዋላ እውን ነቲ ሓደገኛ ሓደጋ ክፈጥር ዝኽእል ዝበሃል ድራማታት ናቱ እውን እንተኾነ ዘጣቅዑሉን ዝጉስጉሱሉን እናኾኑ ይመፁ ኣለዉ። እዚ ከዓ ነቲ ናይ ትግራይ ህዝቢ ኦፒንየን ናብቲ ጉዳይ እቲ እውን ንምዝባል ዝጥቀሙሉ ዘለዉ ነገር ምዃኑ ምግንዛብ የድሊ። This is another issue. እቲ ነቲ ናይ ባሕሪ ሕቶ ኣብይ ኣሕመድ ኣብቲ ናይ ትግራይ ፓብሊክ ኦፒንየን ወይ እውን ርእይቶ ናይ ሰባት ናይ ህዝቢ ናይ ትግራይ ማለት እዩ ምስ ፅምዶ ዝቐልጠፈ ዝኸዶ ዘሎ ዝተፈላለዩ ዓይነት ኣጀንዳታት ከምፅኡ እዮም ዝፍትኑ ዘለዉ። ፀኒሕና ኣብ ኩሉ እውን ክንሪኦ ኢና። ቅድሚ ናብዚ ምኻድና ግን ሓንቲ ኣገዳሲት ሓበሬታ ንኤርትራውያን፣ ብፍላይ እዛ ሕጂ ዝበኩም ሓበሬታ፣ ኣብ ኤርትራ ዝኾነ ይኹን ትረኽቦ ሓላፊ እንተሎ ወይ እውን ቤተሰብኩም እንተሎ ፕሊዝ እዚኣ ከተብፅሑሎም ይምሕፀነኩም። እዚኣ ጥራይ ዘይኮነስ ክልተ ሰለስተ ሓበሬታ ክህብ እየ። Let's go. For decades, the United States has been a leader in satellite navigation technology. The U.S. Global Positioning System, or GPS as most of us know it, was initially designed as a military tool and is used for things like missile guidance and drone operation. But the technology has also become indispensable to the lives of civilians, with use cases going far beyond point-to-point navigation. GPS is the only constellation that's used for aviation for international flights. There's 6 billion users. ሓደ ክርዳእኩም ዘለዎ፣ ምናልባት ኣብዚ ምዕቡል ዓለም ንነብር ዘለና፣ GPS ዝበሃል ኣብ መኪናና ድዩ፣ ብእግርና ክንከይድ ከለና ድዩ፣ ትራንስፖርት ክንጥቀም ከለና ድዩ፣ ነፈርቲ ስኻ ትፀዓነለን፣ Every facet of life ኣብዚ ምዕቡል ዓለም ኦንላይን ሾፒንግ ዝግበር፣ ኣበይ የብፅሓልካ፣ ብኸመይ ይኸይድ፣ ኩሉ ኣብዚ GPS ዝበሃል ናይ ኣሜሪካ ሲስተም ዝተመርኮሰ እዩ። ልዕሊ ኩሉ እዚ ሚሳይላት ሎሚ ጋይድድ ሚሳይልስ ዕላማታቱ ዝሃርም ዝበሃል ኣብዚ GPS ዝበሃል ዝተመርኮሰ እዩ። ስለዚ ንዓለምና ሙሉእ ብሙሉእ ኣብዚ GPS ከም ትምርኮስ ገይሮምካ ኣብታ ዝደልዩኻ ግዜ ልክዕ ከምዚ ካብ ባንክ ዝእግዱኻ ልክዕ ካብዚ GPS ድማ ይእግዱኻ። ቁጠባኻ ድማ ከም ዝርመስ ይኾን። ብፍላይ ዲጂታል ኢኮኖሚ እንተለካ ኮይኑ ኦንላይን ሾፒንግ ድዩ ገለ መለታት ዘለካ ነዚኣ GPS እንድሕር ኣልዮምካ ሓደጋ እዩ። ካልኣይ እቲ GPS ንወታደራዊ ዕላማ ንኣብነት ኣብ ኢራን ሓደ ካብቲ ዝዓበየ ሓደጋ ነዞም ብዙሓት መራሕቲ ኢራን ሽግር ዝፈጠረሎም እንተነበረ እዚ ጉዳይ እዚ ነይሩ። እንታይ እሱ ኸ? እቲ GPS ኣብ ዋትሳፕካ ኣሎ፣ ኣብ ኢንስታግራምካ፣ ኣብ ኩሉ ናይ ኣፕሊኬሽን ኣሎ። ብፍላይ ዋትሳፕን ኢንስታግራምን ምስዚ ናይ GPS ሲስተምስ ኮኔክትድ ገይሮም ኣበይ ከም ዘለኻ ሎኬሽን ናትካ ስለ ዝፈልጡ ኣብ ኢራን ነቶም ሓለፍቲ ኣብ ምቕታል ኣብ ምቕንፃል ዓቢ ግደ ከም ተፃወተ ዝገልፅ ሓበሬታ ኣሎ። ኣሜሪካውያን ግን ንሱ ይኮነን ኣሰኪፍዎም ዘሎ። እንታይ ደኣ ቻይና ነዚ ናቶም ዓውዲ ክትወዳደሮምን ክትምንጥሎምን ጀሚራ ስለ ዘላ this is a huge economic challenge ንኣሜሪካ። ስለምንታይ እዩ ስኸ everything ንቻይና ዝፀልእዋ ዘሰይጥንዋ ኣብ ኩሉ ፋሰት ኣብ ኩሉ ክፋል ናይ ህይወት ይወዳደርዎም ስለ ዘሎ እዩ። ስለዚ መንግስቲ ኤርትራ ብዝቐልጠፈ ኩሉ ናይ ምስ ኣሜሪካ እንድሕር ሽግር ኣለካ ኮይኑ ምስ ኣሜሪካ ዘይተሰማማዕቲ ኮይንካ ኩሉ ሲስተምካ በዚ ናይ ቻይና ጌርካ ክትትክኦ ክትክእል ኣለካ። ማሲቭ ዲልስ ወይ ከዓ ዓበይቲ ዲልስ ምስ ቻይና ክግበር ክኽእል ኣሎ። ምክንያቱ ቻይና ኣብ ዞባ ጥራይ ዘይኮነ ስምዕዋ ኣብዚ እንታይ ትገብር ከም ዘላ ኣብ ስምዕዋ። Yes, in more ways than one. Over the last 20 years, they have moved from putting satellites over China to putting satellites in the region to providing global coverage as of 2020. That is a very rapid advancement. It's not just seen as a military tool, it is seen as a tool of diplomacy. One analyst has called BeiDou Beijing's declaration of independence from the West, and I think that sums it up beautifully. What we're seeing here is very much a So እንታይ እዮም ዝብሉ ዘለዉ? ሓደ ቻይና ካብቲ ዝበለፀ ስጉምትታት ዝወሰደቶ ካብ ሕብረ ሶቪየት ይኹን ካብ ካልእ ዓለም ንኣሜሪካ ብኩሉ ሓደጋ ክትወጥቃ ንክልብሎ ኣብ ኩሉ ሲስተም ናይ ኣሜሪካ ዲፐንድ ኣይትገብርና። ኤሮፓ ንኣሜሪካ ብፍፁም ክትካእ ኣይክእልን እዩ፣ ብፍፁም ወላ 100 ዓመት። ስለምንታይ? ሲስተምስ ኣይፈጠረን፣ ኣብ ቴክኖሎጂ የለን። ንኣሜሪካ ክትወዳደራ ክሳብ ዘይከኣልካ ክትሓልፋ ኣይትኽእልን ኢኻ። ቻይና ግን ኣብ ኩሉ ሴክተር ናይቲ ቁጠባ ባዕላቶም ነቲ ኣሜሪካ ትገብሮ ናቶም ቨርሽን ኣሜሪካ ዘይትቆፃፀሮን ኣሜሪካ ከተበላሽዎ ዘይትኽእልን ስለ ዝፈጠሩ እሞ ከዓ ሕጂ ዶሚኔት እናገበርዋ ይኸዱ ስለ ዘለዉ ንሕና ናትና ዲፕሎማሲ ምስ ቻይና እንተኮይኑ ስለምንታይ ምስ ቻይና ዕምቆት ዘለዎ ርክብ ክንገብር ዘይንኽእል? ኩሉ ግዜ እዚ ሓበሬታታት እዚ ዝያዳ ክድፍኣሉ እየ ዝደሊ። ብፍላይ ንጥዕና ናይቲ ሃገር፣ ንጥዕና ናይቲ ህዝቢ፣ ናሽናል ሴኩሪቲ ኣብ ደገ ዘለኹም እውን ነገራት ኣይናይ ቴክኖሎጂ ክትጥቀሙ ኣለኩም። ኣመና ሰንሲቲቭ ሓበሬታ ሼር ትገብሩ እንድሕር ኮይንኩም፣ ንኣብነት ነዚኣ ቅድሚ ናብኣ ምኻደይ እንታይ ክበኩም ደልየ ኣለኹ መስለኩም? እዚኣ ስምዑለይ፣ እንታይ ዓይነት ኣፕ ትጥቀሙ እውን ፍለጡ። Encrypted messaging service do you trust, and which should you question? Should you trust any one of them? Maybe all of them are kind of weird, because right now when I look at the history, both WhatsApp and Signal are kind of linked to each other because it's the same founder of both, one for-profit, one non-profit, the one from Telegram. And when I ran the poll, these were the results. Telegram came up as number one. 50% of people trust Telegram the most. And then it was Signal at 29%, and then WhatsApp at 21%. But what's the story behind this? You know what the founder of Telegram, who's apparently worth between $15 billion to $30 billion, said? Here's what he said. He said, "It looks almost as if big tech in the US is not allowed to build its own encryption protocols that would be independent of government interference." What is he saying? Where does he live? Where was he born? Who should we trust? We're going to talk about all that stuff today. So እዚኣ ቪድዮ እዚኣ ሓንቲ ካብቲ ኣብ ገለ ቻት እናተዘራረብና ከለና እንታይ ዝብል ዘረባ ሰሚዕና፣ ብዛዕባ ኣፕሊኬሽንስ ብዛዕባ ቴክኖሎጂ ክንዛረብ ከለና ኣይናይ ኣፕ ኢና ንጥቀም ዘለና፣ ንምንታይ ዕላማ ኢና ንጥቀመሉ ዘለና፣ ንምንታይ ኩነታት ንጥቀመሉ ኣለና፣ ኣይናይ እቲ ውሕስነት ዘለዎ ዘይጥለፍ፣ ካልኦት ክሕዝዎ ዘይክእሉ፣ ካልኦት ክጥቀምሉ ዘይክእሉ፣ ካልኦት ክምዝምዙኻ ዘይክእሉ። ቀዳማይ ኣብቲ ክንዛረበሉ ዘለና ዝበዝሐ ኤርትራዊ ዝጥቀመሉ ኣፕ እንተሎ እዚ ዋትሳፕ ዝበሃል እዩ። ዋትሳፕ ዝበሃል ኣፕ ዝበዛሕና ኤርትራውያን ንጥቀመሉ ኢና። ምናልባት ዋትሳፕ ዘይጥቀም መሰንጀር ናይ ፌስቡክ ዝጥቀም ኣሎ፣ ገለመለ ቫይበር ዝጥቀም ኣሎ። ገለ ካብዞም ኩሎም ኣፕሊኬሽንስ እቲ ቀንዲ ውሕስነት ኣለዎ ዝበሃል ብህዝቢ ሳርቨይ ምስ ተኻየደሉ ድማ ዝሓሸ ውሕስነት ከም ዘለዎ ዝተነገረ ብተጠቀምቲ ናቱ ቴሌግራም እዩ ዝበሃል። ቴሌግራም ድማ እዚ ትሪእዎ ዘለኹም ናይ መበቆሉ ራሻዊ ነይሩ። እቲ ፕሮግራም ድማ ሓዉ ንዑ ሓደ ዓብዪ ሊቅ ናይ ማተማቲክስ ዝኾነ ኣብ ራሻ ዝቕመጥ ፕሮፌሰር ንሱ ነቲ ኮድ፣ ነቲ ናይ ኢንክሪፕሽን ኮድ ፕሮግራም ዝገበሮ። ስለዚ ነቲ ፕሮግራም እቲ ፑቲን ኣክሰስ ሃበና ምስ በሎ ቅድሚ ክንደይ ዓመታት፣ ኣክሰስ ዝበሃል ኣይህበካን ኢሉ ምስ ፑቲን ተባኢሱ ካብ ራሻ ሃዲሙ ሕጂ ኣብ ኢማራት እዩ ዝቕመጥ። እዚ ቴሌግራም ዝበሃል ኣብ ኣፍሪቃ ብፍላይ ኣብ በዓል ኢትዮጵያ ገለ እንድሕሪ ኬድካ ዝበዝሐ ሰብ ቴሌግራም እዩ ዝጥቀም። ስለምንታይ? እቲ ዝቐለለ እዩ። ዝቐለለ ንክትጥቀመሉ፣ ኢንተርነት ዝወሓደ ዘድልዮ፣ ኣብ ብዙሕ ኢፌክቲቭ እዩ። ልዕሊ ኩሉ ኸ ብፍጹም ሰብ ትራክ ክገብሮ ኣይከኣለን ኣሎ። ላስት ይር ኩናት ናይ እስራኤል ኣብ ቃዛ ኩናት ምስ ጀመረት ንመጀመርያ ሓበሬታ በዚ ቴሌግራም ቻነል እዚ እቲ ቀንዲ ሓበሬታ ዝወፅእ ነይሩ። ነዚ ሰብ እዚ ንፈረንሳ ብስራሕ ምስ ከደ ኣብ ፈረንሳ ፖሊስ ናይ ፈረንሳ ጨውዮም ሒዞሞ ብሓይሊ ነቲ ናይ ኢንክሪፕሽን ኮድ ናቱ ክሰርቅዎ ንክንደይ ኣሲሮም ከም ዘፈራርህዎ ይንገር። ስለዚ ኣገይን ሂብዎም ዲ ኣይሃብዎምን እዝጌር ይፈልጥ፣ ግን እታ እንኮ ዝሓሸ ሰኪሪቲ ዘለዋ ቴሌግራም ምዃኑ ክትፈልጡ ኣለኩም። ዋትሳፕ ኮምፕሊትሊ ኮምፕሮማይዝድ እዩ። ኢቨን ኣብ ናይ ኢራን ኩናት ኬድኩም ተሪኹሞ ነቶም ብዙሓት መራሕቲ ንክቕተሉ ዓቢ ግደ ዝገበረ ዋትሳፕ፣ ኢንስታግራም፣ ፌስቡክ እዩ። ምክንያቱ ሓበሬታ ናቱ ብቐጥታ ናብቶም ዘድልይዎም ቦታታት ሼር ከም ዝገብር። ናብኦም ጥራይ ኣይኮነ፣ ዋላ ኣብዚ ምዕራባዊ ዓለም እውን ከምኡ ክህሉ ከም ዝኽእል ይጥርጥር እየ ኣነ። ኣነ በዛ ነብሰይ ሰንሲቲቭ ንመንግስታት ዘሰክፍ ሓበሬታ ስለ ዘይገብር ዋትሳፕ ይጥቀም እየ፣ ዋላ ሓንቲ ጸገም የብለይን። ግን እቶም ኮንፊደንሻል መንግስቲ፣ ሜይቢ ምስ መንግስቲ ኤርትራ ብቐረባ ብጥብቂ ትሰርሑ፣ ምክንያቱ ኣብ ኤርትራ ሪጂም ቸንጅን ገለን ስለ ዘሎ፣ ምስኡ ቀጥታዊ ርክብ ዘለኩም ቢ ኬርፉል፣ እንታይ ዓይነት ኣፕ ትጥቀሙ፣ እንታይ ዓይነት ሓበሬታ ብኡ ሼር ትገብሩ፣ እዚ ኣስተውዒልካ ምርኣይ ከድልዮ እዩ። ኣነ ከም ዝሪኦ ዘለኹ ሓንቲ ኣብዚኣ ክበኩም እየ፣ ምክንያቱ ገለገለ ሰብ ኣሎ ሲግናል ዝሓሸ ዝመስሎኻ፣ ሲግናልን ዋትሳፕን ግን ሓደ ሰብ እዩ ምሂዝዎ። Government interference. What is he saying? Where does he live? Where was he born? Who should we trust? We're going to talk about all that stuff today. All right, stick around till the very end to see who's behind Signal, by the way. Kind of weird, but anyways, if you get value out of this video, give it a thumbs up, subscribe to the channel. Let's get right into it. So Signal, Telegram, WhatsApp. Launch date, Signal, July 2014. Telegram, August 2013. WhatsApp, the oldest, 2009. Founder, CEO, Signal, Brian Acton. Telegram, Pavel Durov, who owns 100% of it. But look at WhatsApp, Brian Acton. Wait, the same founder of WhatsApp is the same founder of Signal? That's kind of weird, isn't it? Let's just continue. Let's not be a little too skeptical. Revenue. Signal is a nonprofit. The guy, Brian Acton, put $50 million into it as a nonprofit in 2017. Small donations now account for about 25% of its operating costs. Telegram, roughly in 2022, they had a $52 million revenue, and then WhatsApp, obviously, $382 million. When it comes down to employees, Signal ብሓፈሻ እቲ ዴታ ናቶም ኩሉ ከም ድሌትኩም ክትሪእዎ ትኽእሉ ኢኹም። ካብዞም ሰለስተ ዓበይቲ ናይ መሰጂን ኣፕሊኬሽንስ እቲ ሴፍ ዝኾነ ቴሌግራም ምዃኑ ኣነ ንስራሐይ ይጥቀመሉ እየ፣ ግን ከምቲ ዝድለ ብኡ ይጥቀም ክብለኩም ኣይክእልን እየ። ግን ሰንሲቲቭ ሓበሬታ ዘለኩም ካብ ሰለስቲኦም ቴሌግራም እዩ ዝምረፅ ክብለኩም ይደሊ። ኪንኡ ግን ኤርትራዊ ናታ ከተማዕብል ኣለዋ ምስ ግዜ፣ because nothing is safe anymore ኣብ ብዙሕ ኩነታት። ክልተ ነገራት ርኢና ኣለና። ቴክኖሎጂ ክሳዕ ክንደይ ይቀያየር ከም ዘሎን እንታይ ፀገም ይፈጥር ከም ዘሎን ንርኢ ኣለና። ምስቲ ኣጠቓቕማ ናትኩም ንመለስ። ሕጂ ኣብቲ ዓንተቦ ዘርእየኩም ፀናሕኩ። ስለምንታይ ንድሕሪት ክምለስ ኣለና ንብል ዘለና? እዚኣ ስምዑ። Technology. In 2020, China launched the last satellite needed to complete its own global navigation system, Beidou, which translates to Big Dipper. And experts say it's challenging US GPS in more ways than one. Over the last 20 years, they have moved from putting satellites over China to putting satellites in the region to providing global coverage as of 2020. That is a very rapid advancement. It's not just seen as a military tool, it is seen as a tool of diplomacy. One analyst has called Beidou Beijing's declaration of independence from the West, and I think that sums it up beautifully. What we're seeing here is very much a statement that China are looking to reinforce this belief that they've got serious infrastructure to underpin their military ambitions, to underpin their defense ambitions, and also to reassure their allies that they've got the capability to deal with any threat that comes. እንታይ ይደሊ ኣለኹ መሲልኩም ኣነ? It would be really, really useful ኤርትራ ኣብዚ ቴክኖሎጂ እዚ ንቕድሚት ክትመፅእ። ኤርትራ ካብ ቴክኖሎጂ ተነፂላ ወይ እውን ኣዝያ ድሒራቶ ዘላ እቲ ዝዓበየ ሪስክ ምዃኑ ክትፈልጡ ክትክእሉ ኣለኩም። ብርግፅ ናይ ኣሜሪካ ቴክኖሎጂ ኣምፂኻ ምትእትታው ንኤርትራ ምስ ዘላታ ኣካይዳ ኣትሊስት ሕጂ ሓደጋ ክፈጥረላ ዝኽእል ምዃኑ ይግንዘብ እየ። ካብ ቴክኖሎጂ ተሪፍካ ግን ብፍፁም ክትዕወት ኣይትኽእልን ኢኻ። ንኣትዎ ዘለና ዓለም ሞር ብቴክኖሎጂ ድሪቨን ዝኾነ እዩ። ስለዚ እቲ ቴክኖሎጂ ካብቶም ኣልተርናቲቭ ዋላ ቴሌፎን ትጥቀምዎ፣ እቶም ኣብ ኤርትራ ዘሎ መራሕቲ እውን ቴሌፎን ዝጥቀምዎ እውን እከለ ካብቶም ሴፍ ፕሮዳክትስ ናይ ቻይና ክኸውን ተኽኢሉ እቲ ዝበለፀ እዩ። ቢካዝ እቲ ካልእ ኩሉ ሃክድ እዩ፣ ኩሉ ድማ ዌፐናይዝድ ክኸውን ዝኽእል እዩ፣ ኩሉ ኣፅዋር ክቕየር ከም ዝኽእልን ናይ nothing would make me happy እቲ ዘሎ ሲስተም ኣብ ኤርትራ ዋላ ብውሑድ ካፓሲቲ ከምዚ ናይ ቻይና ቴክኖሎጂስ ክእትዉ እንተዝፍትኑ ካብኡ ስኬል እናገበርካዮ ትኸይድ። I mean ቴክኖሎጂ ብዙሕ ነገራት እዩ ከሳልጠላ ትኽእል ንሃገራት ከም በዓል ኤርትራ ማለት እዩ። ስለዚ እቲ ሳተላይት ሲስተም ምስ ናይ ቻይና ኦፍ ኮርስ ውሕዳት ህዝቢ ስለ ዝኾንና ብዙሕ ኣትራክቲቭ ኣይኮንና ንቻይና ኢንቨስት ክትገብር ኣባና። እዚ ክርዳእና ክኽእል ኣሎ። ውሕዳት ህዝቢ ምዃንና ሰሓብነት የብሉ ንዓታቶም ዓበይቲ ፕሮጀክት ኣብ ኤርትራ ንክገብሩ። ኣብ ልዕሊ ውሕዳት ምዃንና ድማ እቲ ዞባ ናይ ባእስን ናይ ዕግርግርን ምዃኑ። ሓንቲ ንዓይ ዘገረመትኒ ሓበሬታ ግን ክበኩም እየ ኣነ፣ ምክንያቱ እቲ ኩነታት ከ ዓለምና ከመይ ከም ትኸይድ ዘላ ንክትርእዩ ኢለ እየ። And finally, to our special segment. ኖ፣ መጀመርያ ነዚኣ ክበኩም እየ። መጀመርያ እዚኣ ነይራ። Where is it? Where is it? Where is it? Where is it? Give me a second. ሓንቲ ቪድዮ ኣላ። ኣያ፣ ኣብዚ። Forward for self-driving taxis, Tesla has rolled out its robo-taxis. Tesla's first robo-taxis are officially on the road. First Tesla robo-taxi ride. Elon Musk's company launching its long-awaited self-driving taxi service in Austin, Texas, offering rides to a select group. The cost, a flat rate of $4.20 per ride. There's no driver. There's no, like, ghost person up there. While they're technically driverless, each car still has a safety monitor, a Tesla employee riding in the passenger seat. For now, the service is limited to a handful of cars in a small area of the city. እንታይ ትሰምዑ ኣለኹም? እዚ እቲ መጻኢ ኣብ በዓል ቻይና ንሪኦ ዝነበርና ኣብ ኣሜሪካ መጺኡ ኣሎ። እዚአን ትሪእዎን ዘለኹም ኣውቲስታ ዘይብለን ታክሲ፣ ድራይቨርለስ ናይ ተስላ ታክሲ ኣብ ቴክሳስ ድሮ ስርሐን ጀሚረን ከም ዘለዋ ኢና ንርኢ ዘለና። ታክሲ ትዝውር ዘለኻ፣ ዩበር ትሰርሕ ዘለኻ፣ ራይድ ትሰርሕ ዘለኻ፣ it doesn't matter እንታይ ትሰርሕ ኣለኻ፣ your job is gonna be taken። ስለምንታይ? 4 ቅርሺ ከፊሉ ከም ዝደለየ ፍላት ሬት ስለ ዝኾነ ናብ ዝደለየ ክትከይድ ትኽእል ማለት እዩ። ስለምንታይ እዩ ከደዋፅኦም እዚኦም? ኣውቲስታ የብሎም፣ ኢንሹራንስ ናቱ የለ፣ ገለ መለ የለ፣ ናይ ገለታት የለ። ሓደጋ ድማ ዝወሓደ እዮም ዝፍፅሙ ቴክኖሎጂ። ስራሕ፣ ብዙሕ ስራሕ ክምንጠል ምዃኑ እዚ ክንፈልጥ ክንክእል ኣለና። እቶም መኪና ታክሲ ትሰርሑ ዘለኹም ሜይቢ ተስላ ገዚእኹም ኣብቲ ሲስተም እቲኹም መጀመርያ ኣብቲ ሲስተም ምስኣቶም ታክሲ ክትቆፅሩ ፈትኑ። ከምኡ እቲ ሲስተም መኪና ትገዝእ፣ ካብቲ ፕላትፎርም ናቶም ድማ ሼር ትረክብ፣ ክሰርሕ ትኽእል ኢኻ። ስለዚ ፋንታዚ ዝመስል ዝነበረ ኣብ ሪያሊቲ መፅዩ ኣብ ኣሜሪካ ድሮ ስራሕ ጀሚሩ ኣሎ። It's a matter of time ናብ ኣፍሪካ እውን ክመፅእ። ስለዚ again technology is moving pretty fast። ኣብ መኪና ምዝዋር ብዙሕ ሰብ ዝሰርሕ ከም ዘለና ይፈልጥ እየ። My last experience ኣብ ኣሜሪካ ዝነበርኩሉ ኣብ ታክሲ ድራይቨርስ ብዙሓት ኤርትራውያን ሓበሻ ኣትሊስት ኢትዮጵያውያን ገለመለ እውን ይርኢ ከም ዝነበርኩ ይዝከረኒ። If things are the same ንውሕ ዝበለ ግዜ ስለ ዝኾነ ካብ ሽዑ እዚ ነገራት እዚ ቀልጢፉ ንብዙሕ ሰብ ዲስራፕት ክገብር ዝኽእልን ንብዙሕ ሰብ ስራሕ ክምንጥል ዝኽእልን እዩ። ካብ ሎሚ ንፅባሕ ኣይኮነን ግን think about this፣ ኮርፖሬሽንስ ብጣዕሚ ደዋፅኦም እዚ መዓት መኻይን ገዚኦም ነቲ ሲስተም ኣውቲስታ ዘይብሉ ከዕርፍ እየ ዘይብል ክድቅስ እየ ዘይብል 24 hours ክሰርሕ ዝኽእል መኪና ማለት እዩ። ቻርጅ ክመልእ ከሎ ክጎድሎ ከሎ ትኽ ኢሉ ከይዱ ባዕሉ ቻርጅ ይገብር፣ ፍርቂ ሰዓት ዕሪፉ ናብ ስርሑ ናብ ሲስተም ዝመለስ ኢና ንዛረብ ዘለና። እዘን መኻይን እዚአን 24 hours እየን ክሰርሓ፣ 7 መዓልቲ ንሰሙን፣ ሆሊደይ ቬኬሽን ዝምልከቶም ኣይኮነን። ስለዚ እዚ ቴክኖሎጂ እዚ ንክንደይ ስራሓት ክምንጥል ከም ዝኽእል፣ ደሊቨሪስ ካልእ ነገራትን ምስ ግዜ ከመይ ኢሉ ክምንጠል ከም ዝኽእል ትርእዩ ኣለኹም። Watch out። ከሰንብደኩም ኣይደልን እየ፣ ከርዕደኩም ኣይደልን እየ፣ but things are changing pretty fast። ኣብ ቻይና ከምኡ እዩ፣ ኣብ ኣሜሪካ መፂኡ ኣሎ። The rest is ናይ ግዜ ሕቶ ተደይ ኮይኑ ኣብ ናይ ክንደይ ዓመት ድዩ ክወስደሉ፣ ክንደይ ኣዋርሕ ድዩ ክወስደሉ፣ ኣብ ዘለኹሞ ቦታ ክመፅእ እዩ። ስለዚ እዚ ኩነታት እዚ ኣስተውዒልኩም ክትርእይዎን ነቲ ኩነታት ድማ ምስኡ ዝምጥን ስጉምቲ እናገበርኩም ክትከዱ ይምሕፀን። ካብዚ ሓሊፍና ድማ ናበይ ክንከይድ ኢና? ሓንቲ ኣርእስቲ ናብ ኣፍሪካ ንመለስ። And finally, to our special segment, Resurgent Africa. Amid the coups and the crises, there are many positive stories from Africa that often get overlooked, but not on this show. Today, our story is from Kenya, where Nairobi slum is witnessing an unlikely financial revolution. In Kibera, one of Africa's largest informal settlements, residents are skipping cash and paying with Bitcoin, joining the crypto wave. They say it's fast, paperless, and in a place long overlooked by banks. It is offering more than just financial freedom, but the crypto world comes with a major set of risks. Watch our next story on Kenya's quiet Bitcoin breakthrough. I mean, look at this. እዚ ኬንያ እዩ። ኣብ ኬንያ እሞ ኸ ኣብቲ ድኻታት ዝቕመጡሉ ቦታ ብቢትኮይን ኣብ ድኳን ገንዘብ ከሰጋግሩን ክኸፍሉን ጀሚሮም ኣለዉ። This is inspiring already። ትሪእዎ ኣለኹም። ስለምንታይ እዩ እዚ ዝሕግዝ መሲልኩም? ቢትኮይን ዝብል ስካነር ኣለዎም። ስካን ይገብሩ፣ እቲ ትራንዛክሽንስ ኢሚዲየትሊ ይሰጋገር። ስለምንታይ እዚ ነገር እዚ ይሕግዝ መሲልኩም? ሓደ ሰብ ክርድኦ ዘሎ ኣሚና ሓደ ሓደ ግዜ እኮ ኣብ ኣፍሪካ እቲ ቴክኖሎጂ ዘይግስግስ እዩ ዝመስለና እምበር ኣብ ኣፍሪካ ዘሊልካ ናይ ምሕላፍ ዘሎ ተኽእሎ ዝዓበየ እዩ። ብፍላይ ከም በዓል ኤርትራ። ስለምንታይ ኣብ ነፍሲ ወከፍ ዓዲ ባንኪ የብልካን። ኣብ ነፍሲ ወከፍ ገዛ ህንፃ ሰሪሕካ ሴኩሪቲ ናቱ ጌርካ ባንኪ ክትገብር ከቢድ እዩ። እዚ ዓይነት ሲስተምስ ግን ነቲ ሰብ ብጣዕሚ ውሕስነት ክህቦ ዝኽእል፣ ምክንያቱ ኦፍኮርስ ቴክኖሎጂ ክፈልጥ ክኽእል ኣሎ፣ ልቦና ቁሩብ ምስ ርቀት ናይ ቴክኖሎጂ ክትከይድ ክትክእል ኣለካ፣ ክትከስር እውን ስለ ትኽእል። ግን ብሓፈሻ እቲ ድኳን ብፍላይ በዓል ኬንያ እቲ ኤምፔሳ ዝበሃል ሲስተም ኣለዎም። ዳርጋ ኣብ ዲጂታል ባንኪንግ ማራ ከይዶም ዘለዉ እዮም። እቲ ፀገም ግን እንታይ እዩ? ብክሬዲት ካርድ፣ ንኣብነት ኣነ ኮርሳት ኣለኒ፣ ሰብ ክገዝእ ከሎ ኣብ ናተይ ኮርስ ተገዚኡ 2.5 3% መን እዩ ዝወስዶ እቲ ገንዘብ መሲልኩም? እቶም ክሬዲት ካርድ ትራንዛክሽን ዝገብሩ፣ ከምኡ ድማ ካልኦት ኣለዉ ኣብ ውሽጢ፣ እቶም ስትራይፕ ድዮም ገለ ዝበሃሉ፣ እዚኦም እዮም ነቲ ገንዘብ ዝወስድዎ። ስለዚ ብዙሕ ነገር እዩ ኣብ መንጎ ዝቑረፅ። ነዞም ሓረስቶት ከምኡ ከጋጥሞም ከሎ ኣብ መንጎኦምን ኣብ መንጎ እቲ ዝገዝእ ዘሎ ክልቲኦም ድኻታት እዮም። ኣብ መንጎ መን እዩ ዝኸስብ? ባንኪ። ሃብታም ባንኪ ኩሉ ግዜ ሓንቲ ከይሰርሐ ኣብ መንጎ እዞም ክልቲኦም ኣትዩ እናተወ ገንዘብ ይረክብ ማለት እዩ። ከም በዓል ክሪፕቶ፣ ከም በዓል ካልኦት እዞም ዲሰንትራላይዝድ ፋይናንስ ክመፁ ከለዉ ግን እቶም ኣብ መንጎ ኮይኖም ዝበልዑን ዝህብትሙን ዘለዉ ንዕኦም ኣውፂኻ እተን ገንዘብ ብቐጥታ ኣብ መንጎ እቲ ሸያጣይን ገዛኣይን ይኸይድ ማለት እዩ። እዚ ኸ እንታይ ይፈጥር? ቴክኖሎጂ ኣብዚ እቲ ረብሓ ናቱ። ሓረስታይ ብቐጥታ ናብቲ ዘሎ ገዛኣይ ንብረቱ ክሸይጥ ይኽእል። እቲ ኣብ መንጎ ክግበር ዝኽእል ሓረጣ ክንብሎ ንኽእል ኢና። እቶም ኣብ መንጎ ሓንቲ ከይገበሩ ዝህብትሙ ሲስተም ስለ ዘለዎም፣ ባንክ ስለ ዘለዉ ንዓታቶም ሰጊርካ ክትከይድ ትኽእል ኢኻ። ስለዚ ኢቭን ኣብ በዓል ኬንያ እቲ ቴክኖሎጂ ከመይ ይቕፅል ከም ዘሎ ኢና ንርኢ ዘለና። ስለዚ we have to learn from others፣ ካብ ካልኦት ክንመሃር ኣለና። ገለገለ ንኣሽቱ ስጉምትታት ክውሰዱ ኣለዎም። ገለ ነገር ተበግሶታት ክግበር ክኽእል ኣሎ። ይግበር እንተሎ ድማ ንህዝቢ ክንገር ክኽእል ኣሎ። ህዝቢ ድማ ክፈልጦ ክኽእል ኣሎ። ብፍላይ ኤርትራ ከምቲ ብዝሒ ደገ ዘለዋ ዲያስፖራ ገለ ሲስተም ብውሑስ መንገዲ እንተሰሪሕካ ዋላ እቲ ሰብሲ ንዓዱ ናብ ባንክታቱ ንክሰድድ እዩ፣ ንገለ ክሰድድ እዩ፣ ምስ ሰደደኻ ከመይ ከም ዘሎ ንክርኢ ድዩ ብዙሕ ሓገዝ ምገበረሉ። ነዚ ነገራት እዚ ንምግባር ድማ ኣብ ደገ ዘሎ ህዝብታት ድሕሪ ኣብ ውሽጢ ዓቕሚ የለ ኣብ ደገ ዘሎ ኪላታት ምስ ናይ ካልኦት ኤክስተርናል ቨንደርስ ኮይንካ ሓደ ሴፍ ዝኾነ ሲስተም ክህነፅ ምተኻለ ጥራይ እንታይ እዩ ከም ሓሳብ ክዝረበሉ ኣሎ። እቲ መደባት ክብገስ ክኽእል ኣሎ። ኩሉ ነገር ንድሕሪት ምጥፋእ ማለት ኣመና ኣብቲ ውድድር ምትራፍ ስለ ዝኾነ እዚ ኣይ ሆፕ እቲ ዝምልከቶ ኣካል ስጉምቲ ክወስደሉ። ኣነ ኸዓ ናተይ ትምኒትካ ኩሉ ግዜ ተስፋ ገብር፣ ኣነ ጌጋ ክህሉ ስጉምቲ ይውሰድ ክህሉ ኸዓ ተስፋ ገብር። ክልተ ነገር ከርእየኩም እየ። ሓንቲ ነገር፣ ሓንቲ ሓበሬታ መኽበኩም ድሕሪኡ ነዛ ቻርት ክገልፀልኩም እየ። Comes to Bitcoin, eventually you get it at the price you deserve. Everything goes to zero against Bitcoin. Okay, Donald Trump's learning curve on Bitcoin just started. And, you know, he's like a lot of people that come to Bitcoin and said, "I just found Bitcoin. Here's how you improve it." No, you are second to Bitcoin. You will have to bend the knee to Bitcoin, just like everybody else. Bitcoin is on its own vector. What does the United States or the president that is in the election have to do, you know, to bend the knee? He has to make Bitcoin legal tender. He has to start putting Bitcoin on the treasury of the U.S. government. And he has ብሓፈሻ እንታይ ዝብል ዘሎ፣ ነፍሲ ወከፍ ሰብ ኣብ ቢትኮይን ክመፅእ እዩ፣ ናይ ግዜ ሕቶ ጥራይ እዩ። ሓደ ኣብቲ ዝተረድኣሉ ግዜ ክመፅእ። ዶናልድ ትራምፕ ኣብ 2024 መወዳእታ ወይ እውን 2024 ተረዲእዎ ኢሉ፣ በዓል እዚ ኣብ 2010 ተረዲእዎም ነይሩ። ስለምንታይ እየ ከምኡ ዝብለኩም ዘለኹ? እዚ ቻርት ዝረእይዎ ኣብ 2010 ሓንቲ ፒሳ ንክትገዝእ ክንደይ ገንዘብ የድልየካ ነይሩ? ክንደይ ቢትኮይን የድልየካ ነይሩ? 10,000 ቢትኮይን ክልተ ፒሳ ንምግዛእ ተጠቂሞምሉ። ፒሳ ደይ ይበሃል። ክልተ ፒሳ ንክትገዝእ 10,000 ቢትኮይን የድልየካ ነይሩ ማለት እዩ። ኣብ 2025 ብኣርባዕተ ቢትኮይን ገዛ ክትገዝእ ትኽእል። ምክንያቱ ልዕሊ 100,000 ስለ ዘላ ኣቨሬጅ ገዛ እቲ ደሓን ዝኾነ ዝበሃል ኣሜሪካ ልዕሊ 400,000 እንድሕር ኢልካዮ ኣርባዕተ ቢትኮይን ገዛ ከግዝኣካ ይኽእል። ኣነ ኣርባዕተ ቢትኮይን ከፊለ ገዛ መይተ እኳ እየ ዘይምገዛእኹ። እቲ ገዛ ድሕሪ 20 ዓመት ሜይቢ 200,000 እዩ ቫልዩ ክውስኽ ዝኽእል። ቢትኮይን ግን ድሕሪ 10 ዓመት ካብ ዋጋ ናይ ፒሳ ዋጋ ናይ ገዛ ሰጊሩ ኣሎ። ፅባሕ ድሕሪ 10 ዓመት ድማ ብሓንቲ ቢትኮይን ዘይኮነ ብ0.5 ወይ እውን I don't know ብ0.2% ገዛ ክትገዝእ ኢኻ ክኸውን ይኽእል እዩ። ስለዚ እቲ ቢትኮይን ዘለካ ገለገለ ሰባት ኣለኹም ኣቲና ገለ ሽግር ኣጋጢምኒ ቢትኮይነይ ክሸጦ ደልየ፣ please don't do that። ኪድ ካብ ካልእካ ተለቃሕ። ቢትኮይን ኣይትሽጥ ተለካ ኮይኑ ኣይሽየጥን እዩ እሱ። መሬት ተለካ፣ ቢትኮይን ተለካ፣ ወርቂ እንተለካ ከተቐምጦ እዩ ዘለካ። ካብ ካልእ ሰብ ተለቂሕካ ዲኻ ዋላ ካብ ባንክ ተለቂሕካ ክትመልሶ ፈትን። እቲ ልቦና ዝበሃል እሱ እዩ። ናይ መወዳእታ ሓሳብ ናተይ ድማ እዛ ኣነ ዝነግረኩም ዘሕርቐኩም እንተሎ ሕማቕ ኣለኹም ማለት እዩ። እዛ ቻርት እዚኣ ሓንቲ ሲስተም እያ። እንታይ ዝበሃል? ኤርሊ ኣዳፕተርስ። ዝኾነ ሓሳብ ክመፅእ ከሎ መጀመርያ እቶም በላሕቲ ሰባት ዝበሃሉ ቀልጢፎም ነገራት ሓድሽ ናይ ምፍታን ተኽእሎ ዘለዎም ንሳቶም እዮም ዝቕበልዎ። ድሕሪኡ ኤርሊ ኣዳፕተርስ ይበሃሉ። ድሕሪኦም ኤርሊ ማጆሪቲ ይበሃል። ድሕሪኡ ድማ ሌት ማጆሪቲ፣ ላገርድስ ድማ እቶም 16 ፐርሰንት ኩሉ ነገር ምስ ተወደአ ሕጂ ኣብዚ ከባቢ ሕጂ ቴሌፎን ዝገዝኡ ዘለዉ ወይ ኢንተርነት ዝጥቀሙ ዘለዉ ሰባት ጌርኩም ውሰድዎም። ብናይ ቢትኮይን ቋንቋ ቢትኮይን ምስ ኢንተርነት ተወዳዲርካዮ ኣብ ክንደይ ኣለና መሲልኩም? ኣብ 1999 ኢና ዘለና። ትሪእዎ ኣለኹም እታ ቀዳመይቲ ቻርት 200 ሚልዮን ቢትኮይን ዩዘርስ ኣለዉ ኣብዚ እዋን እዚ። 2.5 ፐርሰንት ናይ ዓለምና ጥራይ። ኣብ 1999 ኢንተርነት ዝጥቀሙ ክንዲዚኦም እዮም ነይሮም። ሎሚ ኢንተርነት ዝጥቀም ክንዲ ምንታይ ሰብ ከም ዝኾነ ሪኢኹም ኣለኹም። ስለዚ በቲ ናይ ቋንቋ ናይ ኢንተርነት ተሪኢኹሞ ቢትኮይን ከም ኢንተርነት እዩ ዝቑፀር። ምክንያቱ ሬቮሉሽነሪ ቴክኖሎጂ ስለ ዝኾነ። ኣብ 1999 ውሕዳት ሰባት እዮም ዝጥቀሙ ነይሮም። ብዙሓት ድማ ኢንተርነት ፅንፅዋይ ምዃኑን ግዜኡ ሒዙ ክጠፍእ ምዃኑን እዮም ዝፈልጡ ነይሮም። It has changed the world። ቢትኮይን ድማ ኣብ ከምዚ ኣሎ። ስለዚ ካባይኖት ኢኻ ንስኻ? ኣነ ካብቶም ኤርሊ፣ ካብቶም ኢኖቬተርስ ተዘይኮንኩ እኳ ካብቶም ኤርሊ ኣዳፕተርስ ወይ እውን ምስቶም ኢኖቬተርስ እየ ዝምደብ ስለ ዝጥቀመሉ ዘለኹ። ኣነ እውን ዋላ እኳ እታ ኢኖቬተር ኣብ ቢትኮይን ክጥቀመላ ዘይመርፅ ተኾንኩ። በዚ ኮይኑ በቲ እዚ ሓበሬታ ዝህበኩም ዘለኹ ተጠቒምኩም ትኽክለኛ ውሳነ፣ do the right thing እየ ዝብለኩም። Now let's move to the next topic። አሁን ወያኔ ወደ አማራ ክልል እየመጣ ነው። ይሄ በጉልበቱ እየመጣ እንዳይመስላችሁ፣ ሆን ብለን ነው የለቀቅናቸው። ይሄ ፋኖ ፋኖ ብሎ የሚያቅራራውን እንዲያሳዩት ነው አለ። ደነገጥኩ። እኛ የማናውቀው የሆነው ነገር የለም። ኢቭን የትግራይ ጦርነትንም የፈጠርነው እኛ ነን። ወያኔ ያንን ጥቃት እንዲፈጽም በሴራ ነው ያደረግነው አለ። ደነገጥኩ። ከዚያስ እንደምትሰርቁ አውቃለሁ፣ እንዳትሰርቁ አልልም፣ ግን ፍጥነቱን እና መጠኑን ቀንሳችሁ ስረቁ አለ። መድረክ ይዞ ማለት ነው። So this is my first impression። ከዚህ በፊት ያቀረብኳቸው ጥያቄዎች አልተመለሱም። በአካል ላገኘው ብዙ ጊዜ ሞክሬያለሁ። ከም ትሪእዎ ዘለኹም ታየ ደንደኣ መዓት ቦምብ ሼል ዝኾነ ምስጢራት ናይ ኣቢ ኣሕመድ እዩ ደውፅእ ዘሎ መዓት። እዚ ድማ ነዚ ሰብ እዚ እንታይ ሓሲቦምሉ ከም ዘለዉ ክነግረኩም እየ። መጀመርያ እንታይ እዩ ዝብል ዘሎ? ንህወሓት እዚ ናብ ፋኖ ገፁ ዝግበር ዘሎ ድራማታት ብምሉኡ ብድሕሪ መጋረጃ ኣነ እየ ዝመርሖ ዘለኹ ኢልዎ። ኩሉ እዚ ዝግበር ዘሎ ኩናት ናይ ትግራይ ክጅምር ከሎ ናትና ብልሒ ነይሩ ይብል ኣሎ ኣቢ። ንህወሓት ነቲ ሰሜን እዚ ከም ዝሃርሞ ዝገበርና ኢድ ነይርና፣ ነቲ ጥበብሲ ንሕና ኢና መስሪትናዮ እዩ ዝብል ዘሎ። I mean, this guy ክሳዕ ክንድዚ ድራማ ክገብር ዝኽእል እንተድሕሪ ኮይኑ ቀሊል ከም ዘይኮነ ክትፈልጡ ኣለኩም። ቆልዓ በሻሻ ገለገለ ክንብል ከለና መዳኸሚ፣ ብፍላይ ኣብ ልዕሊ ኤርትራ ድዋጆኮ ክፃወቶ ዝፈተነ እንድሕር ሪኢኻዮ ክሳዕ ክንደይ ሓደገኛ ሰብ ምዃኑ፣ ሓደገኛ ድማ ከም ሓደ ዕሸል በሃም ጌርካ ተገሊፅካዮ ብሪስክ ናትካ መሊስካ ተጋድዶ ከም ዘለኻ እዩ። ስለዚ እዚ ሰብ እዚ ብዙሕ ላግፂ ከም ዘለዎን ነቶም መራሕቲ ናይ ብልፅግና ከ እንታይ ኢልዎም? ኩልኻትኩም ከም ትሰርቁ ዘለኹም ንፈልጥ ኢና ኢሉ። ኣገባብ ጌርኩም ስረቁ ጥራይ። ኩልኹም ከም ትሰርቁን ብልሽውና ትገብሩ ከም ዘለኹም ፈሊጥና ኣለና፣ ግን ኣገባብ ግበሩ፣ ኣይተጋንንዎ ዝዓይነቱ ዘረባ። እዚ ሰብ እዚ ተዛሪብዎ ተባሂሉ ዝወፅእ ዘሎ ምስጢራት ኣዝዩ ብዙሕ እዩ። ብዙሕ ምስጢራት እዩ ዘውፅእ ዘሎ። ኣብ መወዳእታ ነዚ ሰብ እዚ እንታይ ክገብርዎ ከም ዝሓሰቡ ነዚ ታየ ደንደኣ ኣብዚ ቀረባ ዝወፅእ ሓበሬታ እዩ። ሓደ ፊቱ እቲ ምስጢራት ኩሉ ኣተሓሒዘ ክበኩም መቐድም ነዚ ሓበሬታ እዚ ከብለልኩም ኣብዚ ጌዱ ዝበልዎ እውን ደውፅዎ ኣለዎ ክልቲኡ ከተሓሓዘ። ነገረኝ። መጀመሪያ የሻዕቢያ ኃይል ገብቶ ብዙ እያጎሳቆለ ነው እየተባለ ነው፣ ውድመትም እያስከተለ ነው እየተባለ ነው። እንዴት ነው ይሄ ሁኔታ አልኩት። አይ እነሱም ጥፋት ፈጽመዋል፣ ነገር ግን እኛ የፈጸምነው ጥፋቱን ሁላችንም ነው። እንደውም አብዛኛውን ጥፋት የፈጸምነው እኛ ነን። ትምህርት ቤቶች ወድመዋል፣ የጤና ተቋማት ወድመዋል፣ ሌሎች ኢንፍራስትራክቸር የፐብሊክ የሚጠቀምባቸው ኢንፍራስትራክቸሮች ወድመዋል። ጠይቄውም ስለነበር እነሱ ከወጡ አትጠራጠር፣ ህዝቡ ራሱ ያደረስነው ውድመት ከፍተኛ ስለሆነ ይበላናል መልሶ እና አመራር እሱን እንዳታነሳ አለ። ማነው ይሄን ያለው? ጄኔራል። ብሓፈሻ እዚ እውን ነብሱ ዝኸኣለ ኤክስፕሎሲቭ ዝኾነ ሓበሬታ እዩ። ምክንያቱ ኩሉ እቲ ኣብ ትግራይ ዝወረደ ዕንወት ሻዕብያ ፈፂምዎ፣ ኤርትራ ፈፂምዎ ዝበሃል ዘሎ ዝበዝሐን ዝገደደን ዕንወት ኣብ ትሕቲ ቅርፂ ይኹን ኣብ ቤት ትምህርትታት ይኹን ኣብ ካልእ ዝፈፀመ ፈደራል ባዕሉ ምዃኑ፣ እቲ ምኽንያት ድማ ንፁር እዩ። ነቲ ናይ ትግራይ ፖለቲካውን ቁጠባውን ጭዋዳ ክርምሶ እዩ ዝደሊ ነይሩ። ስለምንታይ? ቀጥታ ነቲ ንሱ ክሃንፆ ዝደሊ ዘሎ ኢኮኖሚክ ፓወር ቤዝ ናቱ እንድሕሪ ኣብ ትግራይ ሓያል ቁጠባ፣ ሓያል ወታደራውን ህዝባውን ሓይሊ እንተሎ ኮይኑ ኣዲስ ኣበባ ተቆፃፂሩ መራሒ ኮይኑ ክቕፅል ኣይክእልን እዩ። ስለዚ ቅድሚኡ 27 ዓመት ሓይሊ ዝነበሮ ፖለቲካዊ ስትራክቸር ከፍርሶ እንተኮይኑ ንዑ ዝድግፍ ህዝቢ እውን ክድንቁር ክድሕር ክኽእል ኣለዎ። ስለዚ እቲ ኢምፓክት ልክዕ ከምቲ ኣብ ትግራይ ዝገበሮ ሕጂ ድማ ኣብ ኣምሓራ እዩ ዝገብሮ ዘሎ። ትምህርቲ ተጎዳዲቡ ኣሎ፣ ትሕቲ ቅርፂ ተጎናዲቡ ኣሎ፣ ምዕባለ ተጎናዲቡ ኣሎ፣ ሕርሻ ተጎናዲቡ ኣሎ፣ ኩሉ ነገር። እዚ ከዓ እንታይ እዩ? ነቲ ህዝቢ ድሕረት እዩ ዝውጀሉ። ድሕረት ኣብ ትግራይ ሓደ 10 20 ዓመት ንድሕሪት መሊስናዮም ክብል ከሎ ኣብ ኣምሓራ ድማ ከምኡ ይመልስ ኣሎ። ስለዚ ኣብይ ኣሕመድ ከም ዝገበሮ ንኣብይ ኣሕመድ ብቐረባ ዝፈልጥዎ እዮም ዝናዘዙ ዘለዉ። ካድረታት ናይ ኣቢ ድማ ዝለዓለ ማይክሮፎን ገይሮም ነዚኦም ንምስይጣን፣ ብፍላይ ነቲ ታየ ደንዳ እንታይ ሓሲቦምሉ ከም ዘለዉ ጀዋር መሓመድ ፅሒፉ ዘውፅኣ ንዓለም ለኸ እውን ከፍልጥ ኢሉ እዩ። ብልፅግና ዝበሃል are spreading propaganda claiming that the people who interviewed Taye were planning to smuggle him out of the country and kill him. The day they took him from the court back to his home and re-arrested him, the police told the court, "We caught him trying to escape through Moyale." ንታየ ደንዳ ክቐትልዎ ስለ ዝደልዩ ዘለዉ እቶም ሰባት ኢንተርቪው ዝገበርዎ ጨውዮም ወሲዶም ኢንተርቪው ገይሮም ካብቲ ሃገር ኣውፂኦም ክቐትልዎ ይሓስቡ ከም ዝነበሩ ዝብል ፕሮፓጋንዳ ብካድረታት ናይ ኣቢ ክዝረብ ጀሚሩ ኣሎ። እቲ ዕላማ ድማ ኣብይ ኣሕመድ ንታየ ክቐትሎ ወይ እውን ገለ ክገብሮ መደብ ከም ዘለዎ እዩ። ብጣዕሚ እዩ ኣብ ተኣማንነት ናቱ ኣብ ኣምሓራ ወይ እውን እቲ ክፋእ ናቱ ስለ ዘውፅኦ ዘሎ ኣይገበርኩን ኢሉ ከዓ ክእምን ስለ ዘይክእል ብድሮና ሰብ ይቐትል ስለ ዘሎ ኣዝዩ ከቢድ እዩ። ኣብይ ኣሕመድ ከምኡ ኣይሓስብን እዩ ክትብል፣ ንተጋሩ ከምኡ ኣይሓስበሎምን ኢልካ ክትእምን እውን ኣይትኽእልን ኢኻ። ስለዚ እዚ ናይ ብሓቂ ዳመጅ ዝገብረሉ ዘሎ እንታይ ዝብል ዘሎ? The police told the court, "We caught him trying to escape through Moyale." ሕጂ እንታይ ዝብል ሓሳብ ገይሮም ኣለዉ? ብሞያለ ዝበሃል በቲ ደቡብ ናይ ኦሮሚያ ገይሩ ናብ ኬንያ ክሃድም ከም ዝሓዝዎ። This is an absolute lie፣ እዚ ሓሶት ምዃኑ። I can say 100% certainly, with certainty that Taye had neither the desire nor the plan to leave the country. ታየ ኣነ 100% ርግፀኛ ኮይነ ዝነግሮ ካብቲ ሃገር ንክወፅእ ድሌት ይኹን ባህጊ ከም ዘይብሉን ዝኾነ ይኹን ተበግሶ ክገብር ከም ዘይክእል። After Taye was released from prison, many community elders urged him to leave the country, offered to arrange it, and even facilitate his departure. They approached me about it too. I shared this idea with Taye, but his short response was, "No matter what comes, I won't leave." ስለዚ ካብቲ እስር ቤት ምስ ወፀ ብዙሓት ዓበይቲ ዓዲ ናይ ኦሮሞ ማለት እዩ ንታየ ካብ ሃገር ክወፅእ ኢቭን ክሕግዙ ከም ዝኽእሉ ነጊሮሞ፣ ንጀዋር እውን ነጊሮሞ፣ ነዚ ሰብ እዚ ካብዚ ዓዲ ንክወፅእ ንገሮ ኢሎሞ። ምስ ታየ ምስ ተዘራረብኩ ብፍፁም ካብዚ ሃገር ክወፅእ ኣይደልን እየ ብምባል መሊስለይ ኢሉ። ስለዚ ኣብቲ ዓዲ ኮይኑ ንኣቢ ክቃለሶ ምዃኑ እዩ፣ which is a very risky thing to do, but we'll see. In the weeks before Taye's arrest, ቅድሚ ምእሳሩ እውን Abiy's loyalists were spreading propaganda saying Taye is planning to escape through Moyale. Generals and ministers alike were telling him that Abiy had decided to arrest him and that he should leave the country. But Taye's response was either a shrug or scoff. This discussion, this accusation now that they smuggled him through Moyale to kill him means it was something Abiy himself had planned. Today, Taye told me that knowing he would be rearrested, he ensured his interviews were recorded and kept safe. ስለዚ እንታይ ዝብል ዘሎ እዚ ሰብ እዚ ካብቲ ሃገር ንክወፅእ ኣቐዲሞም ሓለፍቲ ምስ ኣቢ ዝቐርቡ ኩላቶም ንታየ ክእሰር ከም ዝኾነ ናይ ምእሳር መደብ ከም ዘለዎን ክሃድም የተባብዕዎን የማኽርዎ ከም ዝነበሩን እቲ ዕላማ ድማ ኣብይ ኣሕመድ ንባዕሉ ፕላን ገይሩሉ ዝነበረ ከነውፅኣካ ኢና ኢሎም ንኬንያ ገፆም ወሲዶም ኣብ ኬንያ ክቐትልዎ እዩ እቲ መደብ ነይሩ። እንተኾነ ታየ ኣይከይድን እየ ስለ ዝበለ እቲ ኩነታት ከም ዝፈሸሎምን እቲ ፕላን ድማ ካብ ኣቢ ከም ዝኾነ ሕጂ ይንፅረልና ኣሎ እዩ ዝብል ዘሎ። ስለዚ እቲ ኢንተርቪው ናቱ እውን ሕጂ እውን ኢንተርቪው ዝገበር ሬኮርድ ገይሩ ዘቐመጦ ኣሎ፣ ኢንኬዝ ናብ እስር ቤት ተመሊሶሞ ብምባል ነቲ ኩነታት ናቱ ኣብ ዓለም ይዝርግሖ ከም ዘሎን if Taye wanted to leave, they come to think his only option would be Moyale. ታየ ከዓ ክሃድም ተዝደሊ ብሞያለ ናብ ኬንያ ጥራይ እንታይ ዝህድም ኣሎ? ኢትዮጵያ ክንደይ ክፋል ናታ ዶ ኣቢ ይቆፃፀራ ኣሎ እዩ። ብዝኾነ not just the country's borders but even the interior is wide open, isn't it? Since Abiy has dismantled the country's security institutions and corrupted the remaining ones, it's not like it's hard for someone, even an elephant, to slip out unnoticed. ስለዚ ካልኣይ ድማ እንታይ ገዲሽዎ ንኬንያ ጥራይ ዝሃድም ናብ ክልል ኣምሓራ፣ ናብ ክልል ሶማል፣ ናብ ገለ ኣቢ ዘይቆፃፀሮ ኣብቲ ውሽጢ ዓዲ መዓት ቦታታት እንዲ ዘሎ ኢሉ። እንታይ ኣለዎ ናብ ካልእ ዘህድም? As if ነታ ሃገር ምልእቲ ትቆፃፀራ ገይሩ ዝዝረብ ዘሎ፣ እዚ እውን ንባዕሉ ነብሱ ዝኸኣለ ድራማ ምዃኑ እዩ ዝነግር ዘሎ። ብሓፈሻ እቲ ኩነታት ኣብ ኢትዮጵያ ዘሎ ሰንሲቲቭ ከም ዘሎ ንክንገልፅ ጥራይ ኢና ነምፅኦ ዘለና። ጥንቃቐ ዘድልዮ ነገር ምዃኑ እቲ ዘሎ ምዕባለታት ድማ እናተኸታተልና ከነምፃልኩም ኢና። ካብኡ ሰጊርና ካልእ ፖለቲከኛ ድራማ ዝሰርሕ ዘሎ ድማ ኣቶ ጌታቸው ረዳ ሎም መዓልቲ ኣብ ሑመራ ውዒሉ ኣሎ። እቲ ሚኒስተርን ጉጅለ ልኡኹን ምስ እቲ ንምዕራብ ትግራይ ብዘይሕጋዊ መንገዲ ዘመሓድር ዘሎን ብተሓለቕቲ ሰብኣዊ መሰላት ገበናት ፅንተት ኣብ ልዕሊ ተጋሩ ብምፍፃም ዝኽሰስ ኮሎኔል ደመቀ ዘውዱን ጉጅልኡን ተራኺቦም እናተዘራረቡ ውዒሉ ኣሎ። እቲ ኣጀንዳ ድማ ኣብዚ ሕዚ እዋን ተመዛበልቲ ምዕራብ ትግራይ ዝኾኑ ወገናት ናብ መረበቶም ተመሊሶም ክኸርሙ ዝተተሓዘ መደብ መንግስቲ ፌዴራል ንምንጋር ምዃኑ ተሓቢሩ ኣሎ። መንግስቲ ፌዴራል እቶም ኣብ ውሽጢ ትግራይን ሱዳን ዝርከቡ ተመዛበልትን ስደተኛታትን ኣብዚ ወርሒ እዚ ናብ መረበቶም ንክምለሱን ነዚ ዘኽእል ምድላዋት ክግበርን መንግስቲ ፌዴራል ከም ዝወሰነ ንምንጋር ዝዓለመ ምዃኑ ተፈሊጡ ኣሎ። እዚ ምንቅስቃስ እዚ ድማ ግዝኣት ትግራይ ዝኾነ ምዕራብ ትግራይ ብመሰረት ሕገ መንግስቲ ናብ ንቡር ንክምለስ ምግባር ዘይኮነ፣ ተመዛበልቲ ናብ መረበቶም ክምለሱን ብዓለም ብዝመረፅዎ ምምሕዳር ክመሓደሩን ዝብል ምዃኑ እዩ ብወገን መንግስቲ ፌዴራል ተታሒዙ ዘሎ መደብ። ኣማኻሪ ጉዳያት ምብራቕ ኣፍሪካ ንቀዳማይ ሚኒስትር ዝኾነ ኣቶ ጌታቸው ረዳ ኣብቲ ዝሓለፈ ወርሒ ግንቦት ናብ ሱዳን ፖርት ሱዳን ተጓዒዙ ምስ ሰበ ስልጣናት መንግስቲ ጀነራል ኣልቡርሃን ተራኺቦም ኣብ ምምላስ ስደተኛታትን ውሕስነትን ብዝምልከት ከም ዝተዘራረቦም ገሊጹ ምንባሩ ይዝከር እዩ። ክውን ውዒሉ ኣሎ። ብሓፈሻ ጌታቸው ረዳ ናብ ሑመራ ኣትዩ፣ ናብቲ ምዕራብ ትግራይ ዝብልዎ ኣብኣ ኣትዩ ከም ዘሎን ሓንቲ ዓባይ ድራማ ትስራሕ ከም ዘላን እቲ ኩነታት ድማ ኣብይ ኣሕመድ ብኡ መጥቃዕቲ ክገብር ከም ዝኽእል እዩ ዝንገር ዘሎ። And ጌታቸው ረዳ ነዛ ስእሊ እዚኣ ብዙሓት ተጋሩ እንታይ ኢሎም ኣውፂኦም ኣለዉ? እዚ ሰላም ከምፅእ ዘይኮነስ እዚ ከዳዕ ጠላም ካልእ ፀገም ክፈጥር እዩ መፂኡ ዘሎ ብምባል እዮም ዝገልፅዎ ዘለዉ። ስለዚ ኣብይ ኣሕመድ ነታ ድራማ ናይ ተመዛበልቲ ናይ ትግራይ ክምለሱ እዮም ትብል ዘላ ህወሓት ከም ዝኽልክል ዘሎ ገይሮም ክገልፁ ከለዉ፣ መራሒ ናይ ህወሓት፣ ኣቦ ወንበር ናይ ህወሓት ዶክተር ደብረፅዮን ድማ vows to strengthen people to people ties with Eritrea። ክልተ ነገራት ኣውፂኡ ኣሎ። ሓደ እቲ ምስ ኤርትራ ዘሎ ዝምድና ክቕፅል ምዃኑ ክነግር ከሎ፣ ብተመሳሳሊ ድማ ኩሉ እቲ ዝግበር ዘሎ ድራማ ኣብይ ኣሕመድ ዝገብሮ ዘሎ እምበር ከልኪሉ ዘሎ ሓይሊ መን ምዃኑ፣ ኣብይ ኣሕመድ ምዃኑ፣ ምስ ኤርትራ ዝግበር ዝምድና ክፍጠር ይደሊ ከም ዘሎን ምናልባት እታ ምስ ኤርትራ ትግበር ዘላ ፅንሕ ኢለ ክበኩም እየ። ካልኣይቲ ኣርቲክል ስለ ዘላትና ኣብዚ ክልቲኤን ከተሓዘልኩም፣ ህወሓት ዘውፅኦ መግለፂ ኣላትኒ እዚኣ መስምዕዋ ሽዑ። ካብ መቐለ ንመንግስቲ ፌዴራል ብትሪ ተኸሲሱ ኣሎ። መንግስቲ ፌዴራል ጉዳይ ተመዛበልትን ከምኡውን ግዝኣታዊ ሓድነትን ትግራይ ምፍራስ ዘይሕጋዊ ምምሕዳራትን ሓዊሱ ዘለዎ ሓላፍነታት ሸለል ብምባልን ቅድመ ኩነት ብምቕማጥን ስቓይ ተመዛበልትን ዝተሰደዱን ደቂ ብሔረ ትግራይ ክናዋሕም ኣብ ምግባር ዝፃወቶ ዘሎ ግደ ሓላፍነት ዝጎደሎም ሓደገኛን እከይ ከም ዝኾነን ሳልሳይ ወያነ ትግራይ ገሊጹ ኣሎ። መንግስቲ ኮይኑ ሓላፍነት ዝወሰደ ሓይሊ 100 ሚእታዊ ድልው እየ ዝብል ካብ ፖለቲካዊ ሃልኪ ዘይሓልፍ ነፍሒ ካብ ምጥቃም ሓሊፉ ኣብ መሬት እዚ ዝበሃል ተግባር ካብ ዘይምዕማሙ ብተወሳኺ ብትርጉም ንባዕሉ ከም ካልኣይ ደረጃ ሓላፍነት ዘለዎ ገይሩ ብምቑፃር ኣብ ስቓይ ተመዛበልትና ይፍፅሞ ካብ ዘሎ ገበን ኢደይ ንፁህ እዩ ብዝብል ሸፈጥ ከም ንሪኦ ዘለና እቲ ኣብ ዝሓለፈ ደብረፅዮን ንባዕሉ ከምኡ እውን ህወሓት ብተደጋጋሚ ክገልፆ ከም ዝፀንሐ፣ ብወገን ናይ ፌደራል ድማ ክልቲኦም ወገናት እንታይ እዮም ዝብሉ ዘለዉ? እቲ ንተመዛበልቲ፣ ነቶም ተመዛቢሎም ዘለዉ ስደተኛታት ንኸይምለሱ ዝገብር ዘሎ ሓይሊ መን እዮም ዝብሉ ዘለዉ? ንሓድሕዶም እዮም ዝከሃሱ ዘለዉ። ናይ ህወሓት ወይ እውን ኣብ ትግራይ ዘሎ መርሕነት እንታይ ዝብል? 2 ዓመት ናብ 3 ዓመት ቀሪቡ ዘሎ ብሰንኪ መን እዩ? መን እዩ ክመልሶም ዝግብኦ ነይሩ? ብውዕል ፕሪቶርያ መሰረት ፌደራል መንግስቲ እዩ። ተገምጢሉ ግን ህወሓት እዩ ዝኽልክለና ዘሎ ክብል ከሎሲ እንታይ ማለት እዩ ንምዃኑ? እዛ ጉዳይ እዚኣ ድማ እዚ ናይ ደብረፅዮን ናብኡ ምእታው፣ እዚ ናይ ጌታቸው ረዳ ናብኡ ምእታው ነብሱ ዝኸኣለ ካልእ ፖለቲካዊ ድራማ ከም ዘሎን ሓደ ካብቲ መንጎ መንጎ ዝፃወት ዝነበረ ዝበሃል ታደሰ ወረደ፣ እቲ ግዝያዊ ምምሕዳር ናይቲ ክልል ትግራይ ዘሎ፣ ቆሪፁ ሓደ ውሳነ ክወስድ ከም ዘለዎ፣ እዚ ማለት ድማ ኣብ ጎኒ መን እዩ ዘሎ? ከም ጌታቸው ረዳ ድዩ ጌም ክፃወት ዝፍትን ዘሎ? ን2 ዓመት፣ ን2 ዓመትን ፈረቓን፣ ኦልሞስት 3 ዓመት ጌም እናተፃወተ ክፀንሕ ዝፍትን ዘሎ፣ ወይስ ንፁር ዝኾነ ነቶም ስደተኛታት ኣብ ምምላስ ምስ ህወሓት ተሰሊፉ ኣብ ጎኖም ኮይኑ ተሪር ዝኾነ ፀቕጢ ክገብር እዩ ዝደሊ ዘሎ? ኣብዚ ሕጂ ንፁር ዝኾነ ውሳነ ክውሰድ ከም ዘለዎን ብሓፈሻ ንሪኦ ዘለና እቲ ዝዓበየ ድራማ ናብ ኲናት እውን ንክቕየር ዘሎ ተኽእሎ ዝዓበየ ምዃኑ እዩ ዝንገር ዘሎ። ኣብይ ኣሕመድ እውን ሰራዊት ይእቱ ከም ዘሎ ብወገን ተከዘ፣ ብወገን እዚ ሑመራ ገለታት ሰራዊት ናይ ፌደራል የንቀሳቕስ ከም ዘሎ እዩ ዝንገር ዘሎ። ኩሉ እዚ እናተኻየደ ከሎ ካብ ናይ ክልል ኣምሓራ ናይ ፋኖ ዝኾነ ይኹን ናይ ሕርቃን ወይ እውን ናይ ፍርሂ ቋንቋታት ኣይሰማዕኩን ኣለኹ። እንታይ ማለት እዩ እዚ? ፋኖ ነዚ ነገር እዚ ብኸመይ ይርእዮ ይኸውን? መጀመርያ እቲ ኣብ ምዕራብ ትግራይ፣ ኣብቲ ወልቃይት ዶ ኣብ ገለ ተፈፂሙ ዘሎ ኩነታት ፌደራል ቤላ ገይሩ ከም ጌም ይጥቀመሉ ከም ዘሎ ስለ ዝፈልጡ ዘለዉ፣ ፌደራል ምስ ህወሓት ውግእ ክጅምር እንድሕር ኮይኑ ፋኖ ዝበለፀ ዕድል እዩ ክረክብ ንኣዲስ ኣበባ ገፁ ክሃርም። ስለዚ እቶም ፋኖ ብትኽክል ነዚ ኩነታት እዚ ክፅበይዎ ምዃኖም፣ ኤርትራ ኣብዚ ኩነታት እዚ እንታይ ዓይነት መርገፂ ክትወስድ ትኽእል እያ ንዝብል ድማ ከቢድ ኣርእስቲ እዩ ክኸውን። ስለምንታይ? ዓለም ብዝመረፅዎ ምምሕዳር ክመሓደሩ። Just one second። ኤርትራ ኣብዚ ኩነታት እዚ ንኤርትራ ዝምልከት ጉዳይ የለን። ኣብዚ እቲ እንኮ ክትገብሮ ትኽእል ወይ ብድሕሪ መጋረጃ ክትውስኖ ትኽእል ኤርትራ ስቕ ኢላ ክትርኢ ትኽእል። እቲ ቀደም ህወሓት ናብቲ ምዕራብ ትግራይ ንከይኣቱ ናይ ናሽናል ሴኩሪቲ ስግኣት ነይርዎም ክኸውን ይኽእል እዩ፣ ምክንያቱ ኣብ ምትፍናን ስለ ዝነበሩ። ኣብዚ እዋን እዚ ግን ጉዳይ ናይ ኢትዮጵያ ንመንግስቲ ኤርትራ ዘይምልከት ጉዳይ ክኸውን ይኽእል። ኤርትራ ኣብ ልኡላዊ መሬት ኣላ። እንታይ እዮም ክገብሩ ኣብቲ ውሽጢ ዘለዉ? ንፋኖ ምድጋፍ የለ፣ ንህወሓት ምድጋፍ የለ፣ ምስ ፌደራል የለ። ጉዳዮም ስለ ዝኾነ ህወሓት እውን በቲ ዘለዎም ኣቃውማ ባዕሎም ክፈጥርዎ ዝኽእሉ እዮም። ምክንያቱ ምስ ኤርትራ ዝኾነ ይኹን ፀገም ስለ ዘይብሎም ኣብዚ እዋን እዚ ብድሕሪ መጋረጃ እንታይ ክግበር እዩ? I don't know። ኣብቲ ዝረአ ግን ኤርትራ ስቕ ኢላ ጥራይ ክትዕዘብ ትኽእል ነዚ ኩነታት እዚ። በቲ ኮይኑ በቲ ግን እዚ ሕጂ ንሪኦ ዘለና it will not end፣ ብፅቡቕ መንገዲ ክውዳእ ዝኽእል ኣይመስልን እዩ ዘሎ። ክብድ ዝበለ ኩነታት ክህሉ ይኽእል እዩ። ሓንቲ ክነግረኩም ዝደለኹ፣ ነፍልጥ ተባሂላ ማለት እዩ። ነፍልጥ በቃ። ሰብ የፍልጥ፣ ብውልቁ እውን የፍልጥ፣ ብውዳበ ደረጃ እውን የፍልጥ። ህወሓት እንታይ እዩ ዝብል ዘሎ፣ ኣብ ህወሓት ዘሎ መራሒ ብሕድሕድ እንታይ እዩ ዝብል ዘሎ፣ ግዜያዊ ምምሕዳር የፍልጥ፣ ኣብ ግዜያዊ ምምሕዳር ዘሎ መራሒ እንታይ እዩ ዝብል ዘሎ፣ ሰራዊት የፍልጥ፣ ኣብ ሰራዊት ዘሎ መራርሓ እንታይ እዩ ዝብል ዘሎ፣ ብስሩ እንታይ ኢና ንብል ዘለና ዝብል በቃ ምይይጥ ተጀሚሩ ኣሎ። እቲ ጉዳይ ናህና ጉዳይ ድዩስ ናይ ህዝቢ ጉዳይ፣ እዚ ህዝቢ ኣብ ትግራይ ዘሎ ጉዳይ እንታይ ኢና ንገብር ዘለና ዝብል ምይይጥ ጀሚርና ኣለና። እዚኣ እታ ዘረባ ዳርጋ ነፍሲ ወከፎም እቲ ሓጎዝጎዝ ዘለዎም ኣብ ውሽጦም ዘሎ ካልእ ክኸውን ይኽእል፣ ግን ኣብ ሓደ መርገፂ ከም ዝበፅሑ፣ ብፍላይ ሞንጆሪኖ ኣብ ዝገለፀቶ ህወሓት ይኹን እቲ ኩሉ እቲ ኣብ ትግራይ ዘሎ እቲ ናይ 2 ዓመት ዝነበረ ርሙስ ኣካይዳ፣ ንሓድሕድና ከም ንባላዕ ዝገብረና ዝነበረ ሓይሊ ንዑ ሰጊርና ኣብዚ እዋን እዚ ጥሙር ዝኾነ ኣተሓሳስባን ኣቃውማን ሒዝና ንኸይድ ከም ዘለና ዝገልፅ ሓበሬታ ኣውፂኣ ነይራ። ዶክተር ደብረፅዮን እውን ኣብዚ ቀረባ ገሊፅዎ ነይሩ። ዝኾነ ህዝቢ ዘባእስ ሕዚ እውን ካሊእ ጉዳይ የብሉን። ምስ ህዝብታት ኣምሓራ፣ ዓፋር፣ ኤርትራ፣ ሱዳን ይኹን ካልኦት ህዝብታትን ኢትዮጵያ ብሰላም ምንባር፣ ካብ ድኽነትን ድሕረትን ብምውፃእ ጎደና ምዕባለ ምርግጋፅ እዩ ባህግና። ብምዃኑ ውድብና ህወሓት ኣብዚ እዋን ኣብ መንጎ ህዝቢ ኤርትራን ትግራይን ይፍጠር ዘሎ ናይ ህዝቢ ንህዝቢ ርክብ ተጠናኺሩ ንክቕፅልን ተመሳሳሊ ርክባት ምስ ካልኦት ጎረባብቲ ህዝብታት እውን ትኹረት ተዋሂብዎ ክፍፀምን ኣድላይ ዘበለ ፃዕሪ ከም ንገብር ክነረጋግፅ ንፈቱ። ህዝብና ምስ ዝኾነ ህዝቢ እዚ ነብሱ ዝኸኣለ ሓበሬታ ኣብ ልዕሊ ምዃኑ ብመንገዲ እቲ መንግስቲ እውን ሚድያታት ናይ መንግስቲ ክጠቕስዎ ጀሚሮም ኣለዉ። ስለዚ መንግስቲ ኤርትራ፣ መንግስቲ ናይ ትግራይ ወይ እውን ሓላፊ ናይ ህወሓት፣ ህዝቢ ምስ ህዝቢ ዝግበር ዘሎ ርክብ ምስ ኤርትራ ዓብዪ ኣገዳስነት ዘለዎ ምዃኑን፣ ብካልእ ወገኑ ድማ እዚ ብዝያዳ ክደፍእሉ ምዃኖም ክነግር ከሎ፣ ብግምጣሉ ድማ warns Pretoria deal facing worsening setbacks፣ ብካልእ ድማ እቲ ውዕል ፕሪቶርያ ኣብ ምፍራስ ገፁ ይኸይድ ከም ዘሎ። ስለዚ ምስ ኤርትራ ዘሎ ዝምድና ብፍላይ ህዝቢ ንህዝቢ ብዝበለፀ ክስራሕን እቲ ዝበለፀ ምዃኑን ክኸውን ከሎ፣ ብግምጣሉ ነቲ ውዕል ፕሪቶርያ ዘፍርስ ዘሎ ድማ ኣብይ ኣሕመድ ምዃኑ ወይ እውን ፈደራል መንግስቲ ምዃኑ ይኸስስ ኣሎ ማለት እዩ። So Dr. Debretsion Gebremichael, chairman of the TPLF, said his party is working to ensure the people-to-people relations developing between the peoples of Tigray and Eritrea continue to strengthen and pledged to strive to ensure similar relations exist with the neighboring peoples, speaking at a ceremony held in, okay, ሓውዜን ዝበሃል ቦታ ማለት እዩ። ቀፂሉ፣ Debretsion warned that many issues of the Pretoria Peace Agreement have not been implemented, citing that the continued displacement of people and what he described as a failure to uphold the region's territorial integrity. He said more than 1 million displaced people from the region have not been returned to their homes and cautioned that activities that could completely collapse the agreement are getting worse from time to time. He also accused the Prosperity-led government, a group he referred to the betrayal group, of obstructing the agreement's implementation and attempting to divide the TPLF. ብሓፈሻ እንታይ ዝብል ዘሎ ደብረፅዮን፣ ህዝቢ ትግራይ እቲ ተመዛቢሉ ዘሎ ንኸይምለስ ዝኽልክል ዘሎ ሓይሊ፣ ነቲ ውዕል ፕሪቶርያ ድማ ንኽፈርስ፣ ኣብ ናይ መወዳእታ ንኽፈርስ ክገብሩ ዝኽእሉ ስጉምትታት ካብ መዓልቲ ናብ መዓልቲ ይቕፅሉ ከም ዘለውን፣ በቲ ሓደ ወገን ድማ ምስ ኤርትራ ዝግበር ዘሎ ዝምድና ብምሉእ ሓይሉ ክሰርሓሉ ምዃኑ፣ ምስ ካልኦት ህዝብታት ምስ ኣምሓራ ይኹን ኣፋር እውን ዝምድና ክህልዎም ከም ዝደሊ፣ ፅቡቕ ዝምድና ንምግባር ክሰርሕ ምዃኑ ኢና ንርኢ ዘለና። ስለዚ እቲ ኩነታት ኣብ ከመይ ደረጃ በፂሑ ኣሎ ንርኢ ኣለና። እስከ ሓንቲ ቪድዮ ኣብዚ ዝረኸብኳ ስምዑለይ። ኢትዮጵያ ትቕፅል ማለት ግን ምስ ሰላም ተባኢስካ ኣለኻ ማለት እዩ። ብተጋሩ ኣብ ተጋሩ ዝተፈፀመ ናይ ሃይማኖት ጀኖሳይድ እዩ። ካብኡ ሓሊፉ ብሄራዊ መልክዕ የብሉን። ኢትዮጵያ ባሕሪ ክትሽለም ዝግባኣ ዘይኮነትስ ብሰላም ክትፋታሕ ዘለዋ ዓዲ እያ። ንምንታይ ኢና ናይ ትግራይን ኤርትራውያንን ሕውነትስ በምሓሩ ተበጢሱ ንብል? ብባዕልና ብጥስጥሱ ኢሉ። መንግስቲ ኢትዮጵያ ንፕሪቶርያ ጥሒሱ፣ ሕገ መንግስቲ ጥሒሱ ንትግራይ ክወርር እንድሕር መፅዩ ምስ መን ትስለፉ? በሊሕ ርእሲ ኣለና፣ ተዋጋኣይ መንፈስ ኣለና። ኢትዮጵያውያን እውን ይፅበዩና ኣለዉ። ተረዲኻኒ? ለውጢ ክነምፀሎም። ትግራይ ካብ ኢትዮጵያ ክትፍለ ከላ መንገዲ ገነት እያ ትጅምር እዩ እቲ ክስመረሉ ዘሎ። ላዓርከይ ስልጣን ምስ ሓዝኩም ብሕም ከይትብል ክትብሉና ተዘይኮይኑ ሰላም ኣይተምፅኡ፣ ዲሞክራሲ ኣይተምፅኡ፣ ባህሊ የብልኩምን። ኣብ ናይ ኤርትራውያን ጫማ ደው ኢልኩም ፌክ ሪፈረንደም ዶ እንታይ ዶ ከመይ ዶ ትብልዎ? መን ትበሃሉ? ኢትዮጵያውያን ንበሃል። ናብራ ሲኦል፣ ናብ ሲኦል ተይከድኩም ኣብዚ ክትጅምርዎ ደሊኹም ኣለኹም ማለት እዩ። ኢትዮጵያዊ ሕሩር እዩ። ንሕና ኢና ዘይተረዳእናሉ እምበይ፣ ለኣና ብሱር ብመሰረቱ ዝፀልአና እውን ጎረረና ዓፅዮምና ብልብል እዩ። መቐለ ካብ ንኣብይ ኣሕመድ ንኢሳያስ ኣፈወርቂ እያ ትቐርብ ብኩሉ መለክዒ። ስማዕ፣ መርዓኻ ምስ ስላስ ፍቕርኻ ምስ ሓዳስ ክኾነ ይኽእል። ናብ ማጨለትኩም ከይድኩም ተሓፀቡ፣ ካብ ዕብዳንኩም ተገላገሉ። 10,000 ፖሊስ ሒዝካ ውግእ ሪኦም ዘይፈልጡ ምስ ሰለስተ ዓዲ ክገጥም እየ ኢልካ ቡራ ከረዩ ትኽክል ኣይኮነን። ኢትዮጵያ ናይ ባሕሪ መሰል ሕቶ የብላን። የብላን፣ ናይ ወራር ናይ ፅንተት ሕቶ እዩ ዘለዋ። ንኢትዮጵያውያን ኢዶምን እግሮምን ኣሲርና ኣፎም ሎጊምና በቲንና እያ። ኢትዮጵያ ኣይኮነን ወዲ ሰብ ፈጣሪ እውን ክዕርያ ይኽእል ምትሕዚ ዘላቶ። ክንዲ ዛ ሕዚ ተዓጊስናያ ለለና ተንዕገስ ኩናት ትግራይ ምተኸሰተን። ተሓዝንያ ኢትዮጵያ። ብሓፈሻ ከምዚ ንሪኦ ዘለና እዚ ዲቤት ኣብ መንጎ ክልተ ከምዚኣ እታ ቪድዮ ሪአያ፣ I think ከም ትሪእዎ ዘለኹም እቲ መርገፂ ልክዕ ነዚ ዝመስል ዘሎ ኣብዚ እዋን እዚ። እቲ ክዳን ናቶም ግን ኬፍ ኣለዎ። ንስምረት ተባሂሉ ድዩ ከምኡ ስምረት ትበሃል ፓርቲ ስለ ዘላቶም ከይተሓዋወሰኒ። ብሓፈሻ እንታይ ኢና ንርኢ ዘለና? ኢትዮጵያውያን ኢዶምን እግሮምን ኣጣሚሮም ይፅበዩና ኣለዉ ከዓ በለ እቲ ሓደ። ኣሜን። እዚ ኣብዚ ኣብ ትግራይ ወዲቑ ዘሎ ፀገም ከመይ ገይሮም ክወፅዎ እዮም ንተጋሩ እዩ ዝምልከት። I don't need to give them advice። ንዓይ ምኽሪ ወይ ገለ ዘድልዮም ኣይመስለንን። They will figure out። ብሓፈሻ ውሳነ ናቶም እውን ትሪኦ ኣለካ። እቲ ህዝቢ ኣብዚ እዋን እዚ ዝያዳ ረብሓ ናቱ ቤን ከም ዘሎ ይርኢ ኣሎ። እቲ እንኮ ተሪፉ ዘሎ ህዝቢ ትግራይ እውን ናብቲ ኩነታት ድሕርሕር ከብሎ ዝኽእል ነገር እንተሎ ሓደ ነገር ጥራይ እየ ዝብል ኣነ። እዚ ሰላም እዚ ቀፃልነት ክህልዎ ይኽእል ዶ ዝብል ሕቶ። ሰላም ምስ ህዝቢ ኤርትራ፣ ሰላም ምስ ኤርትራ ከም ዘድልዮም ፅቡቅ ገይሮም እዮም ዝፈልጡ። ጥራይ እቲ ንዖም ዝተርፎም እዚ ነገር እዚ ዘተኣማምን ቀፃልነት ዘለዎ ግዝያዊ ከይከውን፣ ንግዚኡ ናብ ካልእ ፀኒሑ ድሓር ዝተርፍ ከይከውን ስግኣት ክህልዎም ከም ዝኽእል ይርዳእኒ። ብወገን ኤርትራ እውን ብዙሕ ሰብ ከምኡ እዩ ዝብል። ስለዚ እቲ ፅምዶ የድልየና ዶ የድልየና ዝብል ሕቶ፣ ሕቶ ኣይኮነን ኣብዚ እዋን። ሕቶ ኣይኮነን ንሱ። ኣድላይ ከም ዝኾነ እቲ ጉርብትና ግዴታ ስለ ዝኾነ ጥራይ ከመይ ጌርና ነዚ ተፈጢሩ ዘሎ መንፈስ ናብ ዝለዓለ ከነደይቦ ንኽእል። ግን ኩሎም ኣይኮኑን። ኣብዚ ኻረ እዩ ነዚ ኩነታት እዚ ንምፍራስ ኩሉ ዓይነት ስራሕ ይስራሕ ዘሎ። ንሓየሎም ዝቐተለ ወዲ ሓትኖ መሊሱ ለጊሙና እዩ። ከም በዓል ሃይለ ዝበሉ፣ ከም በዓል ስታሊን ዝበሉ፣ ኣብ ኣስመራ ከይዶም ምስ ኢሳያስ። ፍጹም ኣየናስሓንን ትማሊ ዝሰራሕክዎ ስራሕ እናበለስ ከመይ ጌርና ንጽመድ? ኣስመራ ማይ ከድን እየ፣ ሓራ መሬት እየ ዝኸይድ እዩ ናተይ። ክንገብሮ ድማ ኢና። እታ ናይ 2013 ክንገብራ ኢና። ኣብኡ ኣብቶም ጽምዶ ወረርቲ ገበኖም ከይፍለጥ ህዝቢ ሒዞም። ስርዓት ክእለ ትቃለስ ዘለኻ ሰብ ኢኻ። ካብኡ ሓሊፉ እውን ኣብ ትግራይ ናብ ኤርትራ ከእትው ዝኽእል ባይታ፣ መቃለሲ ባይታ እውን ትሓትት ሰብ ኢኻ። እዚ ከይኮነ ተሪፉ ግን ናይ ክልቲኦም ምምሕዛው ከመይ ትሪኦ? ሕዚ ዝፍጠር ዘሎ ምምሕዛው ክልቲኦም ሓይልታት ሓቢሮም ክሰርሑ ዝኽእሉ ሓይልታት ድዮም? ስሩ ክንሪኦም ከለና ድሕሪኦም። ዌል፣ እንታይ መስለካ፣ እታ ሽግር ኮይና ዘላ ኣብዚኣ፣ እቲ እንታይ ዓይነት ርክባት እዮም ክገብሩ ዘለዉ? እዚኣ እታ መጀመርያ ክንምልሻ ዘለና። ምክንያቱ ንዓይ እንታይ ኮይኑ ይስማዓኒ ዘሎ፣ ናቶም ጥራሕ ዘይኮነ፣ እቲ ካልእ ርክባት እውን ኣብ ምሻልካ፣ ኣብይ ምስ ኤርትራ፣ ኣብይ ምስ ፋኖ፣ ፋኖ ምስ ገለ፣ ኩሉ መዓት ክሳይ ሕልኽልኻት እንዲ ዘሎ፣ ብፈትሊ ዝተኣሳሰረ ርክባት ኢለ ኣነ ዝገልጾ። ፈትሊ ተራኻ እንታይ ማለት እየ? ቀጣን እያ ተተሓሕዞም ዘላ። ሕጂ ንሳ ክትብታኽ ትኽእል፣ እንደገና ቀልጢፍካ ከዓኒ እንደገና ክትኣስራ ትኽእል ማለት እዩ። ምክንያቱ የብላን ከምዚ ርጉድ ዝበለ። ሕጂ ንምሳሌ ንኤርትራን ኣብይ እንታይ ኣተሓሒዞም እንድሕር ኢልካ፣ በቃ እታ ትግራይ ምጥፋእ እያ እምበር፣ ካብኡ ሕልፍ ኢልካ ዝግበር ነገር፣ ዘልዎ ነገር ኣይነበረን ማለት እዩ። ሕጂ ንሳ ኣብ መንጎ ጠጠው ምስ በለት በቃ ፋሕ ኢላ ማለት እዩ ዝነበረቶም ክስታይ። ሕጂ ኩለን እንድሕር እዛ ኩናት እዚኣ እንታይ ተባሂላ እንተትግለጽ እምበር ማለት ዋላ እዚ ሕጂ ፋኖ ዝግበር ዘሎ ምስ ትግራይ ተገብረ፣ ብድሕሪ ሕጂ እውን ክግበር ተኮይኑ ምስ ኤርትራ ምስ ገለ፣ ኩለን እዚአን ናይ ስልጣን ኩናት እየን፣ ናይ ስልጣን ኩናት እየን። ሕጂ ስልጣን ጥራሕ እዩ። ንምሳሌ ኣብይ ንምንታይ ትግራይ ጎቢጥዋ እንድሕር ኢልካ፣ ኦፍ ኮርስ፣ ምክንያቱ እታ ርእሳ ቅልቅል እንዳበለ ተሸግሮ ዝነበረት ነዚኣ እንተ ደኣ ዘየጥፍኤ እያ፣ ምሻለቶም ካልኦት እውን እቲ ህዝቢ ካልእ ኣብ ኢትዮጵያ ዘለውን ክለዓለኒ እዩ። ስለዚ ነዚኣ ከጥፍኣ ኣለኒ እታ ናቱ ፖይንት። ምክንያቱ ቶታል ዝኾነ ሙሉእ ሙሉእ 100 ካብ 100 ዝኾነ ብሓፈሻ እቲ ጽምዶ ንብዙሓት ሰባት ከጉርዖም እንዲደልዩ ዘሎ፣ ወላ ሓንቲ ግን ክገብሩ ይክእሉን እዮም። ብዙሕ ክዛረቡ ይኽእሉ እዮም። ኢንፋክት ገለገለ ሰባት ነቲ ሓሳብ፣ ወላ እውን ነቶም ኣጀንዳ ናይ ኣቢ ዘጣቅዑ ዝነበሩ እውን ነቲ ናይ ጽምዶ መንፈስ ከይፈተዉ ወላ ክቕበልዎ ጀሚሮም ኣሎ። ምክንያቱ ኣብ BBC ሓደ ኣገዳሲ ኣርቲክል ተጻሒፉ ነይሩ። ውጽኢት ናይቲ ኣርቲክል ድማ ንብዙሓት ሰባት እውን ኢቭን ነቲ ንኣቢ ዝያዳ ዝጣፍኡሉ ዝነበሩ ከም በዓል ቲቦር ናግ እውን እንተኾኑ ናይ ብሓቂ ዘሐጉስ ተበግሶ ክብልዎ ጀሚሮም ኣለዉ። እዚኦም ዝእመኑ ሰባት ኣይኮኑን ጀነራሊ፣ ግን ንሱ ኢልካ ኩላቶም እቶም ጸረ ኤርትራ ዝኾኑ እውን ነዚ ተበግሶ ናይ ሰላም ንኤርትራ ኣብዚ እዋን እዚ ንኤርትራ ንክትከሳ ከቢድ እናኾነ ይመጽእ ኣሎ። ኤርትራ ኩሉ ትገብሮ ዘላ ትኽክለኛ ስራሕ ስለ ዝኸውን ዘሎ ነቲ መንግስቲ ኤርትራ ንክትከሶ ኣመና ከቢድ እናኾነ እዩ ዝመጽእ ዘሎ። ኩሉ እቲ ብጎታት ኣብ ክልል ትግራይ እዮም ዘለዉ ዝብሉ ኤርትራ ወፂኣ ትሰምዕ። እቲ ህዝቢ ከይራኸብ ይደልዩ፣ ህዝቢ ይራኸብ ኣሎ። ስለዚ ኤቭሪ ፖሲብል ኮንሲቨብል በቃ እታ ክጥቀሙላ ዝኽእሉ ብኮ እናረኣዩ ቤላ ገይሮም ይርግጥዎም ኣለዉ። ኣብዚኣ እስከ እዛ ዘረባ እዚኣ ስምዑለይ። ኣወል ስዒድ ዝበለያ እስከ ስምዑለይ። ብዙሕ ልቦና ኣለዋ ግን። ታት ቅድሜኹም ኣብ መድረኽ ደይብና ክንዛረብ ግቡእ ኣይምኾነን። እቲ ግዜ ግን ናብ ከምኡ ኣብጺሑና። ንጽቡቕ ተግባርን ንረብሓ ህዝብን ስለ ዝኾነ ግን ከም ዘይትሕዙልና እፈልጥ። ዝኸበርኩምን ዝኸበርክንን፣ ንሕና ንዓኹም ክንሽምግል ኣይኮናን ኣብዚ ተረኺብና ዘለና። ንሕና መድረኽ ኢና እንፈጥረልኩም ዘለና። መድረኽ ኢሂን ምሂን፣ መድረኽ ይቕረ ምብህሃል፣ መድረኽ ሰላምን ቅሳነትን። ነዚ መድረኽ እዚ ብዘገርም ከም ትጥቀሙሉ ኸኣ ጥርጥር የብልናን። ዝኸበርኩም ኣቦታትን ኣዴታትን፣ ንሕና ኣባላት ጽምዶ ካባኹም እንመሃሮ ብዙሕ እዩ። ንስኻትኩም ወግዒ ትፈልጡ፣ ንስኻትኩም ኣገባብ ትፈልጡ፣ ንስኻትኩም ክግበር ዘለዎ ከመይ ከም ዝፍጸም ትፈልጡ፣ ንስኻትኩም ንርሑቕ ጠሚትኩም ንመጻኢ ወለዶታት እንታይ ከም ዘዋጽኦ ትፈልጡ፣ ንስኻትኩም ዝደገፍኩሞ ጉዳይ ኣብ መወዳእትኡ ከም ዝዕወት ጥርጥር የብሉን። ንስኹም ደው ይበል ዝበልኩሞ ድማ ማንም ምንቕ ዘብሎ የለን። እዚ ውሑዳት ጀመርናዮ ጽምዶ ዝዕወተሉ ዘሎ ምኽንያት ከኣ ደገፍኩም ስለ ዘለዎ እዩ። እቲ ክግበር ዘለዎ ስለ ዝገበርኩም ብስም መጻእቲ ወለዶታት የቐንየልና ክብል ፍቐዱለይ። ጽምዶ ናይ ህዝቢ ደገፍ ስለ ዘለዎ እዩ ዝግስግስ ዘሎ። ኣብ ከባቢኹም ብስም ብሄራዊ ዕርቂ ቅድሚ ዓመታት ጀመረ መወዳእታ ዘይብሉ ጸጋ ዝፈሰሉ ዘሎ ኣኼባታት ኢትዮጵያን ክልተ ሃገራት እምበር ኣብ ክልል ወሪድካ እሞ ከዓ ኣብ 20 ሰነ ባንዴራ ሒዝካ ከምዚ ዓይነት ዳንኬራ it's very sad, it's very sad. I hope እቶም ኣብዚ መፂኹም ብዝኾነ ነገር ኖ ኖ ስግኣት ኣለና እንድዩ ትብሉ፣ ስግኣት ዝበሃል የብልናን ኢልኩም። እቲ ኩኩናት ስግኣት ዝበሃል የብልናን ኢልኩም እንታይ ትብሉ? ሕጂ ወፂኹም ፎጋ። ኩናት ዝበሃል የለን ኢልኩም ወፂኹም ፎጋ። ኣብዚ መፂኹም ስግኣት ኣለና ዶ፣ ወዲ በሻሻ ተመፅአና ዶ ኣብኡ ገለ መለ ትብሉ ነርኩም። እንታይ ክትኮኑ ኢኹም ሕጂ? ነጊረኩም እያ። Very sad. Anyway, ንቐፅል። ምስላ ኣሎ ኣብ ዓዲ ኢሮብና፣ ናይ ንጉሰ ይነብርን ናይ ሓወይ ይተርፍን እዩ። ናይ ሓው ኩሉ ግዜ ኣሕዋት ክሻዕ ዝኾንና ንሕና ኣይተርፍን። ሰላም ሰለስተ ፊደል ዝሓዘት እያ። ንሰላም ምሽካማ ከቢድ እዩ። ክቡራት ስድራ ቤት፣ ሰላም ተተሸኪምካያ ግን ሰላም ኮይንካ ትነብር። ከምዚ ሕጂ እዚ ኣብ መርዓ ከምዚ ኢልካ ኣብ ዳስ ተኣኪብካ እንዳሰሓቅካ እንዳተደሰትካ ትውዕል ኣሕዋት ኮይንካ ማለት እዩ። መሬት ኤርትራ ትግራዋይ ዝፈልጣ፣ መሬት ትግራይ ከዓ ኤርትራዊ ዝፈልጣ፣ ማንም ሰብ ካሊእ ኣይፈልጣን እዩ። ብወለድና ብወለድኹም ብርቡሓት ዓበይቲ ዝምሰል ምስላ ኣሎ ኣብ ዓዲ ኢሮብና። ናይ ንጉሰ ይነብርን ናይ ሓወይ ይተርፍን እዩ። ማርያም፣ ምምሕዳር ዓዲ ዃላ፣ ምምሕዳር ማይላፎ። ኣብዚ መፂና ንቐደም ብቐደምነት ንህዝቢ ትግራይ ንህዝቢ ኤርትራን ዮሃና ይብል። ህዝቢ ኤርትራን ዮሃና ይብል። ቀፂለ ነቲ ፅምዶ ሰላም፣ ሰላም ክንገብር፣ ሓድነት ክንገብር፣ ፍቕሪ ክንገብር፣ ፍቕሪ የብሎምን፣ ሓድነት የብሎምን፣ ክልቲኦም ህዝቢ ደኣ ደይራኸቡ ዝበሉ ብግብሪ ክነርእዮም ኢና መፂና ናብዚ። ሓጎስናን ራህዋናን ከዓ ወሰን የብሉን። ከምዚ ዓይነት ተሓጒሰ ዘለኹ ኩልኩም ተሓጒስኩም ክትኮኑ ከዓ ተስፋ ይገብር። ንሰላም፣ ሰላም ሰለስተ ፊደል እያ ዘላታ፣ ግን ከባድ እያ፣ ሓያል እያ ክትገልፃ። ስለዚ ነዚ ህዝቢ ትግራይ ብመውስቦ ይኹን፣ ብሓድነት ይኹን፣ ብፍቕሪ ይኹን፣ ብሃይማኖት ይኹን ሓደ ኢና። ሓደ ኢና። ኣብዚ ፍርቂ ጎንና፣ ኣብ ኤርትራ ፍርቂ ጎንና፣ ኣብ ትግራይ ፍርቂ ጎንና፣ ኣብ ኤርትራ ፍርቂ ጎንና ኢና ዘለና። ሰላም ሙሉእ፣ ቅሳነት ሙሉእ፣ ራህዋ ክኾነልና በዓልቲ ሙሉእ ተስፋ እየ። ዝሓለፈ ዝኸሰርናዮ ብኣሕዋትና፣ ብንዋት፣ ብህይወት ኣብቂዑሲ ሙሉእ ሰላም ሙሉእ ራህዋ ክኾነልና ይምነ። እዚ ህዝቢ እዚ ናይ መወዳእታ ፀገም፣ ናይ መወዳእታ ሽግሩ ብሓደ ኣሕዋት ኮይኑ ብሓደ ሰሚሩ ክነብር በዓልቲ ሙሉእ ተስፋ እየ። ንሕናሲ ብኩሉ ኣሕዋት ኢና። ዛላምበሳን ሰንዓፈን ወይ ከዓ ትግራይን ኤርትራንሲ ናይ ብሓቂ ብኩሉ ንራኸብ ኣሕዋት ኢና፣ ቤተሰብ ኢና። ሙሉእ ራህዋ፣ ሙሉእ ሓጎስ፣ ሙሉእ ሰላም ክኾነልና ይምነ ኣነ። ይግበረልኩም፣ ይግበረልኩም ጥራይ ክብል ዝደሊ። ሕጂ ናብታ ካልኣይቲ ኣገዳሲት ምኽሪ ክሓልፍ እየ። እስከ ከተስዕቐኩም እውን ትኽእል እያ። ዘለዎ ኩሉ ሳዕ ሰብኣይ ዕጡቕ። ንሕና ጓዕማማት ኢና። ፍረ ነፍሲ ዘለዋ ሰበይቲ ርኢኽን ኣይረኣኽን? ፍረ ነፍሲ ኸኣ ሰብኣይ ዝገብሮ ፍረ ነፍሲ እዩ። ክበራ ኣኽብርወን፣ ኣኽብርወን፣ ካልእ ሰበይቲ ኸኣ ኣይትጠምቱ። እዝኒ መሰታ ቀዳሞት እያ፣ እዘን ደቀይ። እቱ ናይ ኣደ ዝብሎ መሓዛኻ ኣይትረስዕ እዩ ዝብል። ደቀይ፣ መሓዛኻ መዓቢትኻ ስለ ዝኾነ ኣይትረስዕ እዩ ዝብል። ኣነ ንመሓዙተይ ናይ ብሓቂ ይርእዮን ደኾን ይረኽበን ደኾን ይብል። ክሳዕ ሕጂ። ስጋዕ ሕጂ ከምኣ ብል። ካልኣይታ እዋ። ኣሚንካ ተኽበርካዮ ትኸብር ንርእስኻ። እዋ፣ ልክዕ። ካልኣይታ ድማ ኣብ ስራሕ ውዒልኪ ስረ መሊሽኪ ከይድኪ መንጠልጠሎ ዘለዎ ከይመስለኪ ጓዕማም ኢኺ። እቲ ጉዕምምናኺ ትርስዕዮ። ሰብኣይ ንምዃኑ ግን ፍረ ነፍሲ ስለ ዘለዎ ሰብኣይ ምዃኑ ፍለጦ። ብዘይ ብኡ እውን ኩሉ ከም ዘይርከብ ፍለጦ። እንደቀይ ንስኻትኩም እንተኾነ እውን ከቢርኩም ስረ መሊሻ እንድያ ኢልኩም ከይትጓጉኑ ኣጆኹም እቶም ደቀይ ትብዑ። ሰብኣይ ኪዳን ከፍርስ ኣይደልን እየ፣ ክገንሕ ግን እዩ ግቡእ እዩ። ንሳ እውን ክትለምድ እያ እንድሕር ዝገንሓ ኮይኑ። ትርኩስ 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 ኢልኩም ማይ ኣይትቕድሑ። ሰብኡት ኩኑ። ሰብኡትና ሰብኡት እዮም። ኣትን ትሰምዓ ዘለኽን መቸም ከምዚ ዝመክር ሰብኣይ ተመፂኡ እውን ከምፅኣልኩም እየ ናይ ደቂ ኣንስትዮ ጥራይ ከይትብሉኒ። ግን እዚኣ ቪድዮ እዚኣ ኣብ ሶሻል ሚድያ እየ ረኺበያ። ብጣዕሚ ፅቡቅ ዝኾነ ምኽሪ እዩ። መን ይምከር ዝወዓለ እዩ። ስለዚ እቶም ዝፈልጡ እዮም ክመኽሩ ዘለዎም። ክልተ ካልእ ግን ተወሳኺ ክበኩም እየ። እታ ቪድዮ ከይውድኣልኩም ከይድኩም ስምዕዋ፣ ኣብቲ ቻነላ ከይድኩም ረኣይዋ። ሓንቲ ዝገረመትኒ ክልተ ብሓደ ዘቀናበርወን ምኽሪ ግን ስምዑ። ኩሉ ሰብ መዓልቲ ኣለዎ። ውለዳ ካብ ኣወዳትና፣ ውለዳ ንሕና ሓዝኦም ዞም ኣወዳት። ሲንግል ደበለ ገዛ ገዛ እናኳሕኳሕክን ኣለኻ፣ እንጀራ ሰንኪተ ከምፀልካ ዝበልኦም ባዕልኽና ኣብቲ ወዳ ኸይድና። ሲንግል ተለዉ ኤርትራውያን ኣብቲ ከባቢ ኣለኻ ቤት ደፊእ ትእተው። እንጀራ ሰንኪተ ነይረ ከምፀልካ ደልቶ ደፊእ ትእተው፣ መዓልካ ትእተው። ሓዝኦም ኣወዳትክን ሓዛ በዓል። ሰናይ ምሸት። ውለዳ፣ ውለዳ፣ ሰለስተ ኣንበሳ፣ ኣርባዕተ ፍየል፣ ሓሙሽተ ፍየል ክትብሉ ግዜ እኳ ኣይትኸፍሉ። ውለዲ፣ ኣማራ ዲያና፣ ወሓዚት። እዘን ቆልዑ ዘጽቡቓት ኪዳ ውለዳ። ነገር ከተምጽኣ። ጽባሕ ንግሆ ኣብ ዕጫኽን ትሪኣ ዘለኽን እያ፣ እዚኣ ትሪኣ ዘለኽን እያ። ግደፍ ኣለክን ኣለኹ። ኣርባዕተ ኣንበሳ፣ ሓሙሽተ ኣንበሳ ክትብሊ፣ ኣንበሳ ክትብሊ፣ ብጅዋ ጸዊዕኪ፣ ተዋሰቢ፣ ተዋሰቢ። ኣርባዕተ ፍየል ኣንተብል ካብ እዚአን ክልቲአን ብጣዕሚ ጽቡቕ መልእኽቲ እየን ሂበን ዘለዋ። ስለዚ እቲ መልእኽቲ ናተን ኣነ እውን ኢንዶርስ ይገብሮ፣ ጽቡቕ ደገፍ ኣሎ። ሞኒካ ከምኡ እውን ኣዱ ዝበልዎ። ግን ናይ ሞኒካ ለንቀነ፣ I don't know፣ መዓስ እያ ተዛሪባታ፣ ኣነ ለንቀነ የርእየዮ። እዚኣ ከስምዑለይ። እቶም ትምርዓዉ ወዳት፣ እቶም ንኣሽቱ ትምርዓዉ ወዳት፣ ኣቦኹምን ኣዴኹምን ዘይባረኽዎ ካብ ዓዲ፣ ካብ ውሽጢ ዓዲ ዝመጸት ኢኹም ትምርዓዉ፣ ደይተበከለ። ኣብ ዩጋንዳ፣ ኣብ ገለ፣ ኣብ ኢትዮጵያ ተቐመጥካ፣ ኣነ ኣይተበከልኩን፣ ከም ኣዴታተይ ክነብር እየ ተልካ፣ ተመርሚርክ፣ ገለመለ መጽናዕቲ ተጌርካ ትምርዓዉ። ተዘየለ፣ ኣዴኹምን ኣቦኹምን ዘይባረኽዎ ኣብዚ ሶሻል ሚድያ ሕምብርታ ከፊታ፣ ገለመለ ናንሰንስ ህይወት የብላን በያል ተካል ትርኢት። ኣይባረኽ ኣለዎ። እዚ ኢና ነተባብዕ ኸኣ ንሕና ኣወዳትና ንፉዓት ኢኹም። ብዙሓት ኣለዋ ሓላፍነታውያን ደቂ ኣንስትዮ ሓዳር ክገብራ መርዓ ክገብራ ዝደልያ ኣብዚ ውሽጢ እውን ኣለዋ። ኣብዚ ውሽጢ ትም ኢለን ዝዕዘባ ደለይወን ፈትሽወን፣ ፈትሽወን፣ ፈትሽወን። እዘን ኣብዚ ዝወፃ ዘለዋ ብመንቀርቀር ዘይተሓዛ ኤርትራዊ ብመንቀርቀር ዘይሕዘን እኳ እናብዙ። እዚኣ እውን ነብሳ ዝኻለ ጽብቕቲ እያ። ዘበናት ዝቐጸለ ኣብ ዓለም ዘይፋትሑ ሕብረተሰብ መን እዮም ትፈልጡ ዶ? ህንዲ እዮም ዝበሃሉ። ዝወሓደ ፍትሕ ዘለዎም ኣብ ዓለም ቁጽሪ ሓደ ይብለኩም እየ፣ ገለ ዝወሓደ ፍትሕ ዘለዎም ህንዲ እዮም። ኣብዚ ኤውሮጳ ምሳኻ ኣብ ጎንኻ ኣብ ኢንጂነር ኮይኑ ዝሰርሕ ትሪኦ ዘለኻ ክምርዖ ምስ ደለየ ንዓዲ እዩ ዝኸይድ። ዓዲ ከይዱ ኸ ናፍቃሪቱ ቀደም መምሃርቱ ዝነበረት ኣይኮነን ዝምርዖ፣ ስድሩ እዮም ዘምጽእሉ። መብዛሕትኡ ሰብ ይላገጸሉ እዩ፣ ነዚ ኣረንጅድ ሜሬጅ ናይ ቀደም እዩ ይብሎም። መብዛሕትኡ ግዜ ግን ዘይፋትሑ ስርዓት ዘለዎ ሓዳር ሒዞም ደቆም ዘዕብዩ ድማ ንሶም እዮም። ስለዚ ንስኻ መጋየፂ ዲኻ ትደሊ ዋላ ዝሰርሕ ነገር ኢኻ ትደሊ? ኣነ ሕጂ ዓርኪ እንተላትኩም፣ መሓዛ እንተላትኩም፣ መኻይድቲ እንተለኪ ተመርዓዉ፣ ፀገም የብለይ። ኣብዚ ሕጂ ኣነ ዘለኹ ዕድመ ዓቕሚ ኣዳም ክበፅሑ ቀሪቦም ዘለዉ ውላድ እውን ስለ ዘለኒ እቲ ወለዶ ከመይ ኢሉ ክቕፅል ይኽእል፣ እቲ ሕብረተሰብና ከመይ ኢሉ ከም ዝቕፅል ክንገብሮ ንኽእል ኣብኡ እዩ ዘገድሰኒ ዝያዳ። ቀደም ንእሽተይ ከለኹ ዝነበረ ኣተሓሳስባን ሕጂ ነንበይኑ እዩ። ምናልባት እናፈራህኩ ደምፅኣ ዘለኹ መልእኽቲ ግን እዚኣ ስምዑለይ፣ ሰብ ክሰምዓ ስለ ዘለዎን ክፅየኖ ስለ ዘለዎን። ናይጄርያዊ 150,000 ብምስራቑ I'm happy ኢለካ እየ። ተረዲኻኒ? Because at least ፍቕሪ ከማን ኣርእየኒ። At least ኣብ ዓራት ከማን ኣዕጊብኒ። ተረዲኻኒ? ሕጂ ካብ ሓደ ስቕ ኢሉ ጠዋይ ጨርቂ ኤርትራዊ ክሰርቀኒ ገንዘበይ። ሕጂ እዚኣ ረእይዋ፣ ካብ ኣመና እቲ ጽልኢ ኣብ ውሽጠን ዘሎ ኢና ንርኢ ዘለና። ከምቲ ንስኺ ናይጀርያዊ ትብልዮ ዘለኺ፣ ኤርትራዊ ካብኡ ዘይፍለ ከም ዘሎ ርግጸኛ እየ። ኤርትራዊ ከምኦም ዘሎ፣ ኩሉ ናይጀርያውን ኩሉ ኤርትራውን ሓደ እዩ ይብለኩም የለኹን። ግን እንታይ ንማለት እዩ? ሰባት ኣይተወዳድሩ። ኣብ ናይጀርያውያን ጥዑይን ሕማቕን ኣሎ፣ ኣብ ኤርትራውያን ድማ ጥዑይን ሕማቕን ኣሎ። ኣነ እኳ ጀነራል እዚ ክሮስ ቦርደር ዝኸይድ ብፍላይ ምስቲ ምውሓድና ኣይድግፎን እዩ። ሓቂ ንምዝራብ ውሑዳት ህዝቢ ስለ ዝኾንና እቲ ዝከኣል ንሓድሕድና ሱበ ንግበር፣ ኣብ ንሓድሕድና ንማለስ። እንተተኻኢሉ ብዝተኻለ መጠን ጓል ዓድኻ ጓል ሃገርካ እንተኾይኑ ዝበለጸ እዩ። እዚ እቲ ዝበለጸ እዩ። እንተተኻእለ ግን ዘይተርፍ ተኾይኑ ንሰብ ክትኣስሮ እውን ስለ ዘይትኽእል ዓዲ ናጽነት እውን ስለ ዘሎ ዘዋጽኣካ ሪኢኻ ንነዊሕ ክቕጽል ዝኽእል ሓሳብ ርኢኺ ወይ ርኢኻ ንቐጽል። ሕቶ ህዝቢ ኤርትራ ክብርክት ኣለዎ፣ ክበዝሕ ኣለዎ ክንብል ከለና ግን ነፍሲ ወከፍ ሰብ፣ ነፍሲ ወከፍ ኤርትራዊ ከይወለደ ክሓልፍ የብሉን። ኣምላኽ ተሂብዎ ማለት እዩ። ኣምላኽ ዘይሃቦ ወይ ኣምላኽ እንተዘይሂብካ ምስ ኣምላኽ ኣይትበኣስን ኢኻ። ንዓኻ ኣምላኽ ወይ ንዓኺ ፍሉይ ጸዋዕታ ገይርልኪ ኣሎ፣ ተመስገን ኢልካ ምኻድ ጥራይ እዩ። እቶም ዕድል ዘለኩም ክትወልዱ ትኽእሉ ውለዱ ኢሎምኩም ነይሮም። ከምዞም ወለድና ክመኽራ ዝጸንሓ ድማ ኩልኹም ነዚኣተን ተሰሚዕኩም ኣብ ሕማቕ ኣይንወድቕን ኢና። ስለዚ ነዘን ኣዴታትና እናሰማዕና ለባም ክትከውን፣ ወሓለ ክትከውን፣ ምስ ወሓለታት፣ ምኽሪ ናይ ወሓለታት ክትሰምዕ ክትክእል ኣለካ እናበልኩ ናይ ሎሚ ኣርእስቲ ኣብዚ ክውድእ። ላይክ ግበሩ፣ ሰፖርት ግበሩ፣ ሸር ግበሩ። ናትኩም ርእይቶ፣ ናትኩም ሓሳብ ብሃናፂ መንገዲ ግደፉ እናበልኩ ምዝያ ክገድፈኩም። ዛዛዓደይ ዘይፈለጣ ተሎ ተባራበር ንዓንቓሕ በሎ። ለምለም ዓደይ ዘይረኣየ ተሎ ከናቕያ ሃፍታም ብተፈጥሮ ተሰዊዖም ንሓንቲ ኤሪትራ ተገኒዞም ብሓንቲ ባንዴራ ስሌናዮም ስሌኺ ስሌኻ ከይበልዎ ዓደይ ዓድኻ።